ንጽናሕ። ዓርቢ ቀዳም ሰዓት 6 ኢና ክንጅምር። ሰንበት ግን ሬጉላርሊ በዛ ንጅምረላ ሰዓት ብ10 ሰዓት ኢና ንጅምር ናይ ንግሆ ማለት እዩ። ኩላህና ተዳሊና ንምጻእ። ተኽኢልና ሰባት ንዓድም፣ ካብ ብሕጂ ንዓድሞም። እግዚኣብሔር ኣምላኽ ድገብሮ ነገር ስለ ደለዎ። ሰብ ኣይኮነን ድቕይር፣ ግን መንፈስ ቅዱስ ስለ ድቕይር። እታ ካልኣይቲ መተንባህታ ብድሕሪኣ ደላ ክልተ ቀነ ጸኒሓ ማለት እዩ። ሜይ 28 እንታይ እያ? እወነ። እግዚኣብሔር ኣምላኽ ዝተባረኸ ይኹን። ሰብ ካባና ክፍለይ ኣይንፈቱን ኢና ከም ሰብ፣ ግን ናይ እግዚኣብሔር ሓሳብ ይበልጽ። ዝሓለፈ 17 ዓመት ኣገልጊለና እዩ ነዛ ቤተ ክርስቲያን እዚኣ። እታ ናይ መወዳእታ መዓልቲ ብዛ ቤተ ክርስቲያን ኦፊሻሊ ድፋነወላ መዓልቲ እያ። ኣብዚ ኮይና ነቲ ፕሮግራም ንገብሮ ምስቶም ካልኦት ኣባላት ናይ ኮንጎ ኣለዉ፣ ናይ ጸዓዱ ኣለዉ፣ ፕላስ ኣብኣ ኢና ክንመስለኒ። ኩሉ ብኢዱ ኸውን እቲ ሰርቪስ እንዳጸለኹም ጽንሑ። እታ ሽዓ መዓልቲ ፓስተር እሱ እዩ ዘገልግል። ብትግርኛ ኣይኮነን ዘገልግል፣ ግን በቲ ኣምላኽ ዝሃቦ መንፈስ በቲ ድኽእሎ መጠን ከይኮነስ በቲ እግዚኣብሔር ብገሩ ክዛረቦ ዝደልዮ ነገር መንፈስ ቅዱስ ክድግፎ። እቲ ቃል ክዛረብ ከሎስ ካብ ፓስተር ከይኮነስ ካብ መንፈስ ቅዱስ ዝወፅእ ቃል ንኹላህና ክትንክፈና። ንጸዓዱ ይብል፣ ንጸለምተ ይብል፣ ንሓበሻ ይብል፣ ንኻልኦት እግዚኣብሔር ኣምላኽ ብገሩ ክዛረብ ብጸሎት ክንተብዕ ኢና፣ ምስኡ ክንድግፎ ኢና። እግዚኣብሔር ኣምላኽ ዝተባረኸ ይኹን። ብድሕሪኡ ናይ ሓባር ምሳሕ ክህልወና። እዛ ቤተ ክርስቲያን እዚኣ እያ ስፖንሰር ትገብሮ ነቲ ምሳሕ። ወኒ ኩልኹም ተዳሊኹም ክትመጹ፣ ልብኹም ከተዳልዉ፣ ምስኡ ድማ ደው ክትብሉ እፈቱ። እግዚኣብሔር ኣምላኽ ዝተመስገነ ይኹን። ሳልሰይቲ ሓጻርያ ናይ ዳላስ ኮንፈረንስ ኣለና። ንዓድማ ክዘኻኽረኩም፣ ዕረፍቲ ክትወስዱ ዝኸኣለ ሰብ፣ ኩልኹም ኣይኮንኩም፣ ግን እቲ ዕድመ ንኹላህና እዩ። ዝኸኣለ ግን ከይዱ ነቲ ኮንፈረንስ ይሳተፍ። ሰሜን ኣሜሪካ ዘዳለወቶ ኮንፈረንስ እዩ። ናይ ሎሚ 5 ዓመት 2016 ዲነሩ? 2018 ቅድሚ ሕጂ ገርና ነርና ኢና ኣብ ዳላስ። ብዙሓት ኣኪቦም ነሮም። ኣብኡ ጽቡቕ ግዜ ኣሕሊፍና ኢና። ሕጂ ድማ ነዚ ግዜ እዚ ክንጥቀመሉ ዕድመ ተዋሂብና ኣሎ እሞኒ ኣብ ካሌንደርኩም ክትቋጽርዎ ደሊ። ኣብ መወዳእታ ፓስተር ድብሎ ነገር ኣሎ። ኣብዚ ደው ኢሉ ክዛረብ ምእንታን ዕድል ክህቦ እየ። ብድሕሪኡ ኣብ ዝቕጽል ዕሽርና ጸሎት ክንገብር ኢና። ዳሕራይ ቃል ኣምላኽ እግዚኣብሔር ኣምላኽ ይባረኩም። ጽን ኢልኩም ክትሰምዕዎ ደሊ። ሃሌሉያ። ኣየ፣ መፋነዊ ኣይኮነን፣ መሊሸ ዘዳግም ስለ ዝበሃል፣ እቲ ሓውና ኣማን ክብሎ ዝጸንሐ ንዕኡ ክደግም ኢለ እየ። ኣምላኽ ዝተመስገነ ይኹን። እቲ እንታይ እየ ሞር ክብለኩም ዝደሊ፣ እቲ ሰዓትና መጀመርታ ነኸብር፣ ፕሊዝ። እሳ ስክፍታ ዘላትኒ፣ ኣይንጓታትቶ። ምኽንያቱ ብግዜ ክንጅምር ምእንቲ ነቲ ግዜና ብግቡእ ንጠቀመሉ እየ ክብል ደሊ። ኣምላኽ ዝተመስገነ ይኹን። ኣብ ረቡዕ ከተባብዓኩም፣ ኣብቲ ረቡዕ ዝግበር ጸሎት፣ ፕሊዝ፣ ኩላኻትኩም ኢንቮልቭ ግበሩ። 1 ሰዓት፣ 2 ሰዓት ኢና ንጽሊ፣ ኣብኣ ድማ ንምጻእ ኢና። ደቅና ምሳና ኣብዚ ዋላ ይረብሹ። ኣምላኽ ዝተመስገነ ይኹን። ስለዚ፣ እንታይ እየ ክብል ደልየ ካልእ፣ ብፍላይ እዘን ኮንፈረንስ ዘላ ናይ ቤተሰብ ኮንፈረንስ እዩ። ደቅና ምሳና ክካፈሉ፣ ንኹላትና እዩ ክትንክፈና። ማለትሲ ንመንእሰያት ይዛረብ እዩ፣ ነቦታት ይዛረብ እዩ፣ ነዴታት ይዛረብ እዩ። ስለዚ እቶም መንእሰያትና ምሳና ክካፈሉ ኣለዉ፣ ኣይነትርፎም። ኣብቲ ሰለስቲኡ መዓልቲ ድማ እግዚኣብሔር ኣምላኽ ዝተመስገነ ይኹን። ኣብ 28 ከዓኒ፣ እንታይ ተኽኢልኩም ኩላኻትኩም እንታይ ምበልኩ፣ እቲ ባህልና ነንጸባርቕ እስኪ፣ ኩላትና ናይ ሓበሻ ጌርና ንምጻእ ሽዑ። በቃ፣ ኣብ ማእኸሎም፣ እቶም ትኽእሉ ኩላትና ናይ ሓበሻ ጌርና ኢና፣ ሓበሻ ኮይንና ኣብ ማእኸሎም ክንግለጽ ኢና። ኣምላኽ ዝተመስገነ ይኹን። ተረፈ እግዚኣብሔር ይባረኽ። ጎይታ ኣብ ማእኸልና ኣሎ። እግዚኣብሔር ይዓዪ ስለ ዘሎ፣ ፕሊዝ ቢ ካሬጅ፣ ኣጆኹም እየ ዝብለኩም። ማለትሲ፣ ኢየሱስ ክርስቶስ 3 ዓመት ምሂሩ እዩ ሃዋርያት ገይርዎም። 17 ዓመት እንድሕር ተማሂሩ ሰብ ልዕሊ ሃዋርያ ክኸውን ይኽእል እዩ። ኣለኹም ዶ ምሳይ? ስለዚ ክንከይድ ንኽእል ኢና፣ ክንሰርሕ ንኽእል ኢና፣ ኣጸቢቕና ዓበይቲ ነገራት ክንገብር ንኽእል ኢና። እሞኒ፣ ኩሉ ግዜ ከዓ ኣብ ዘለና እግዚኣብሔር ኣምላኽ ዝተመስገነ ይኹን። እሱ እየ ክብለኩም። ታንክ ዩ ፓስተር፣ ጎይታ ኣብዚሑ ብርኽ የብልካ። በረኸትና እዩ፣ ክንሕዞ ኢና፣ መሊስና ድማ ከነምፅኦ ኢና። ከም ፍቓድ ኣምላኽ እየ ዝበልኩ፣ ከም ሰብ ኣይኮነን። እግዚኣብሔር ኣምላኽ ይመስገን። ሓውና ነፃ፣ ሓብትና ነፃ ኣብዚ መፅያ ክትፅልያ፣ ያቤ ደልየ ነረ ግን ኣብኡ ስራሕ ሒዙ ኣሎ ኢለ እየ። ሶሪ። ንዒ ናጹ ብዛዕባ መባእን ዕሽርን ክትጽልየልና እያ። ብድሕሪኡ ኣብዚ ደው ኢሉ ዘገልግለና ቃል ኣምላኽ ዝህበና ሓውና ጆሲ እዩ። ንጆሲ ከይኮንናስ ንሰምዕ፣ ንመንፈስ ቅዱስ ኢና ንሰምዕ። ወዶ ማንም ሰብ ኣብዚ ደው ይበል። ንእሽቶ ኢልናስ ኣይንንዕቕን ኢናን። ብዙሕ ዓመት ዘገልገለ ኢልናን ኣይኮንናን ድማ ከነኽብሮ። ግን መንፈስ ቅዱስ ክዛረበና ኢልናስ ልብና ከነዳሉ። እግዚኣብሔር ኣምላኽ ይባረኩም። እግዚኣብሔር ኣምላኽና ነመስግነካ ኣለና። ስለ ዝጸንሓና ግዜ ተመስገን። እዚ ድማ እግዚኣብሔር ኣምላኸይ በቲ ዝመጽእ ግዜ ክነመስግነካ ኢና። ከምኡ ድማ እግዚኣብሔር ኣምላኸይ ካብቲ ዝሃብካና ናብ ቤትካ ሒዝና መጺና ኣለና እሞ ንስኻ ክትባርኾ ብሽም የሱስ ክርስቶስ ስም እጽሊ ኣለኹ። ኣሜን። እግዚኣብሔር ይባረኽ። ከመይ ጸኒሕኩም? ሃሌሉያ። እግዚኣብሔር ሰናይ እዩ፣ ምሕረቱ ኸዓ ዘለዓለም ይነብር። ሃሌሉያ። እስከ ሎሚ ኣምላኽ ክዛረበና እስከ ንጸሊ። ሃሌሉያ። ሎሚ ኣምላኽ ግሩም መልእኽቲ ሒዙ ቀሪቡልና ኣሎ። ብኣይ ብባሪኡ ገይሩ ክዛረብ እስከ ንጸሊ። ሃሌሉያ። መንፈስ ቅዱስ ከም ድላይካ ተንቀሳቐስ። ሃሌሉያ። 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 ሬካዲዮስ ያለሎስ ያረዶስ። Thank you, Jesus. ሃሌሉያ። ሃሌሉያ። እዚ ምሕረተኛ ኣምላኽ እጁ ምሳና እዩ። ሃሌሉያ። ምሕረቱ ዘለዓለም እዩ፣ ጸግኡ ንውሉድ ወለዶ። ምሕረቱ ዘለዓለም እዩ፣ ጸግኡ ንውሉድ ወለዶ። ስለዚ ነፍሰይ ኣመስግንዮ፣ ትግብርልኪ ኣይትረስዕዮ። ስለዚ ነፍሰይ ኣመስግንዮ፣ ተግብርልኪ ኣይትረስዕዮ። ስለዚ ነፍሰይ ኣመስግንዮ። ተገብረልኪ ኣይትረስዕዮ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽ፣ በዚ ንግሆ እዚ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣምላኽ፣ ሕጂ ድማ ንደቅኻ ክትዛረቦ ደሊኻ ቃል፣ ንህይወትና ድሃንጽ ቃል ክትዛረብ ንጽሊ ኣለና። እግዚኣብሔር ኣምላኽ፣ ንዘበና ዝኸውን ቃል ክትዛረበና ንጽሊ ኣለና። እግዚኣብሔር ኣምላኽ፣ እዚ ደቕንዕ ቃልካ ኣብ ኩልና ኣብ ልብና ኣትዩ ስለ ደቕንዓና ነመስገን። ናይ ቃልካ ሃሌሉያ ጉልበት፣ ናይ ቃልካ ጎይትነት ሃሌሉያ ኣብ ህይወትና ድኾነ ኣርዑት ኩሉ ስለ ደፍርስ ነመስግነካ ኣለና። ሓሳብና ክቆጻጸር ድመጸ ካልእ መንፈስ ወይ ናይ ጸላኢ መንፈስ ከዓ ንኣስር ኣለና። ስለ ኩሉ ነገር ተመስገን። In Jesus name ኣሜን። ሃሌሉያ። ከመይ ጸኒሕና? ንባረኽ ደለና? ደቂ ጎይታ ስለ ደኾና ንኾርዕ ደለና? ሃሌሉያ። ብጣዕሚ ኢና ንሕበን። ኣነ ብጣዕሚ እየ ድሕበን። ጎይታ ምስ ረኸብኩ ብጣዕሚ ብዙሕ ነገር ለውጢ ኮይኑለይ ኣሎ። ከም ኩላህና። ሃሌሉያ። እቶም ጎይታ ደይረኸቡኻ ጎይታ ክበጽሖም ጽሊና ኣይነባትኽና ኣይኮነ እንዲዩ? ሃሌሉያ። ሎሚ እምበኣር ብሓድሽ ኣርእስቲ መጽእ ኣለኹ። ጎይታ ክዛረብ እዩ። እቲ ኣርእስቲ ኸ ቁሩብ ኣብ ዘመን እዚ ብዙሕ ደይንሰምዖ፣ ጎይታ ግን ኣዝዩ ድደልዮ ነገር ብጽድቂ ተመላለሱ ኣይኮነ እንዲ? ብጽድቂ ምምላስ ናይ ፋራታት ኣይኮነን። እስከ በል። ደይ ምዕቡላት ኣይኮነን፣ ናይ ዓበይቲ ኣይኮነን። ኩልና ክንገብሮ ዘለና ነገር እዩ። ኣብ ዘመን እዚ ብጽድቂ ገለ ሰሚዕኩም ትፈልጡ? እንታይ እዚ ጠረው ጽድቂ ገለ ገለ ገለስ ኣደይ ትዛረቦ ኣቦይ ትዛረቦ እምበር እንታይ ጽድቂ ምሽ ዶ? ሎንግ ታይም ሪኢኹም ኣሎ። ጽድቂ ሲ ብጣዕሚ ደይስበኽ ሰብጀክት እዩ። ካይንድ ኦፍ ቦሪንግ ሰብጀክት ክንብሎ ንኽእል። ኣምላኽ ግን ካብ ቦትኡ ይትንቀሳቐሰን። ጻድቕ እዩ። ንሕና ኸ ብጽድቂ ክንመላለስ ይደልየና። ኣሜን ዶ? እምበር ከምቲ ኩሉ ግዜ ድገብሮ ንምንታይ እዚ ኣርእስቲ ኣምፅኤዮ ወይ መንፈስ ቅዱስ፣ actually this is my favorite subject፣ ኣይሰበከውን እምበር ሎንግ ታይም ሂቡኒ። ሕጂ ከዓ ብፍላይ ብጣዕሚ ተኣፋፊ ኮይኑ ኣሎ። ሕጂ ንምንታይ እዩ እዚ ሰብኮ ደለኹ ኢለ ክሰብከልኩም ትፈቱ። ኣምላኽ ንኹልና እዩ ድምህር ደሎ። ቀጥታ ክዛረበ፣ ንኹልና ክሃንጽ እዩ። ምኽንያቱ ኣብ ዘመን እዚ ብዙሕ እንታይ ኮይኑ ኣሎ? ምትሕዋስ ኮይኑ ኣሎ። ልክዕ ድዩ? ልክዕ ድዩ? ብክርስቶስ ጸዲቕና ደለና? ጸዲቕና ደለና። ጻድቃን ኢና ምሽ? ቅዱሳን ኢና ምሽ? ብመን? ግን ከዓ እንታይ ይደልየና ኣሎ ኣምላኽ? ብጽድቂ ክንመላለስ፣ ኣብቲ ተወድኣና መንገዲ ክንመላለስ። ኣሜን ዶ? ኣሕዋተይ፣ this is our responsibility. That's why ለብ ዘመን መንፈስ ቅዱስ ድብለና ደሎ እዚ እዩ። እዚ ክፋእ ድበዝሖ ዘመን፣ ሰልፍሽ ድበዝሐ ዘመን፣ ተሓዋወስ ድበዝሖ ዘመን ሲ ንሕናስ ካብ ካልኦት ንፍለይ ዲና ኢልኩም ትግምቱ ዶ? ንሕና ሲ ካብ ካልኦት ኣጸቢቕና ክንንጽር ይግባእ ዶ? ክንፍለይ ዶ ይግባእ ወይስ ብሓንሳብ ኢና ንተሓዋወስ? ኣብ ድጠዓመናን ኣብ ደይጠዓመናን ካልእ ሰባት ዶ ንኸውን? መልቲ ሲስተም ዶ ንጻወት ንኸውን? ወይስ ከምቲ ኣምላኽ ድበለና ዋላ ንጎዳእ ከምኣ ዶ ንኺድ? ኣሕዋተይ፣ እዚ ከይሓባእኩ ሎሚ ብዙሕ ኣምላኽ ድበለኒ ብኣይ ገይሩ ክዛረበኩም እዩ። እዚ ከቢድ ዘመን እዩ። ዝጸደቐ ኣዝዩ ክጸድቕ፣ እቲ ዝረክስ ድማ ኣዝዩ ድረኽሰሉ ዘመን እዩ። ኣምላኽ ከዓ ኣሕዋተይ፣ he's a serious ኣምላኽ። ስቕ ኢሉ ኣይኮነን ዝዛረብ ደሎ። So he's too serious. ግን ኣብ ዘመና እዚ ተሪእናዮስ ኣምስሉነት ዶ በዚሑ? ልክዕ ድዩ? ኩልና ደሎ እዩ። ኣምስሉነት ንምንታይ በዝሕ? ኣምላኽ ሎሚ ከቕንዕ እዩ ደልዩ ደሎ። ኣምስሉነት ኣምላኽ፣ ወዲ ኣምላኽ ባዕሉ ይመጽእ እዩ ደሎ። ኣይኮነን ድዩ? ሕጂ እዚ ኣምልኹን ኣብዚ ኣምስሉነት ክጠፍእ ይደሊ ኣሎ ኣምላኽ። ኣሕዋተይ፣ እስከ ፈትሽዋ ነብስኹም። ክንደየናይ መዓልቲ እዩ ንኣምላኽ ኢልኩም ድነበርኩም? ክንደየናይ መዓልቲ እዩ ንሰብ ኢልኩም ድነበርኩም? ቀዳማይ ቅድሚ ክንደይ እዩ ሓውና ሄኖክ ክሰብክ ከሎ እንታይ ኢሉ? ሰብ ምፍራህ ኣብ መፈንጠራ የእቱ፣ ንእግዚኣብሔር ዝእመን ግን ኣብ ድሓን ይነብር፣ ጽድቂ ይነብር። ኣሕዋተይ፣ ኣብ ዘመን እዚ ብጣዕሚ ተሓዋወስ ኮይኑ ኣሎ፣ ኣምስሉነት ኣሎ። ሎሚ ከይሓባእኩ ክነግረኩም እየ። ኣብ ቤተ ክርስቲያን ኮይና ተቐይምካ ከለኻ፣ ሓሪቕካ ከለኻ፣ ጸሊእካዮ ከለኻ፣ ገለ ከለኻ ክስታይ ንገብር ዶ? ኣይኮነን ድዩ? እግዚኣብሔር ይመስገን። ምኽንያቱ ክበሃል ስለ ደለዎ። ንኣምላኽ ኢልና ኮይነ እኮ፣ ሰብ ከይቀይመና እግዚኣብሔር ይህበካ፣ እ? በኣምሓርኛ ኸ ድገደደ እወድሃለሁ፣ ገለ ብዙሕ ኣምሓርኛ በቃ እወድሃለሁ፣ እ? ብትግርኛ ኸ ይፍቀረካ እየ፣ ዋላ ደፋራት ኣይንኹን ትግርኛ ይፍቀረካ እየ ክንብል ኣይኮነን ድዩ? በኣምሓርኛ እወድሃለሁ፣ እ? እንዴት ነው? እ? አፈቅርሃለሁ፣ እ? በትግርኛ ኸ ጽሕልካ ይፍቀረካ እየ ዝሓወይ። ኣሕዋተይ፣ እዚ ምባል ጽቡቕ እዩ፣ ግን እዚ ንሰብ ኢና ንገብሮ ዘለና። እቲ ልብን ኩላሊትን ድምርምር ኣምላኽ ግን ውሽጥና ኮይኑ "Are you sure?" እዩ ድብለና። "Are you sure ዝወደይ? Are you sure?" ኣይኮነን ድዩ? እሞ ኣሕዋተይ፣ believe it or not፣ እዚ ንበዳደሎ ቀሊል ነገር እዩ። ኣቦኻ ይቀተለልካ፣ ኣዴኻ ይቀተለልካ፣ ኣይኮን ድዩ? Very simple፣ በቃ straight forward። ከምዚኣ ጌርካ፣ ከምዚኣ ጌርካ ኢልና ክንሓልፍ እንታይ ንገብር? ኣብ ልብና ተጉላባነት ኣሎ ኣሕዋተይ። የሱስ ክርስቶስ ወዲ ኣምላኽ ኣብዚ ከሎ ድገብሮ ነበረ፣ ካብ ኩሉ ድጸልኦ ነበረ እንታይ እዩ? ተጉላባነት። ኣይኮነን ድዩ? እዚ ሂፖክራት፣ እዚኦም ጭሕሞም ኣንዊሖም፣ ጨጉሮም ክስታይ ገይሮም ተጎልቢቦም ንየሱስ ክርስቶስ ደሰራጥይዎ ነበሩ መን እዮም? እሶም እዮም። እዞም እንታይ ድገብሩ ነበሩ? ሂፖክራት። እዚኦም ኣምስሉ፣ ኣይኮነን ድዩ? ጭሕሞምን ገለን ኣውፂኦም፣ ውሽጦም ግን እንታይ እዩ ዝብሎም ነይሩ? ረሳሕ ድኾነ። ክንደይ ፈሪሳውያን ንየሱስ ንወዲ ኣምላኽ ንባዕሉ ሲ ንጻድቕ ሲ ረሳሕ ኢሎም እዮም ኣሲሮም፣ ኣይኮነን ድዩ? ሕጂ እግዚኣብሔር ኣምላኽ ድብለና ደሎ ኣሕዋተይ፣ እዙኒ እዚ ዘመን እዚ እንታይ እዩ? ንኣምስሉነት ድበዝሐሉ ዘመን እዩ። ኣበይ? ኣብ ቸርች። ልክዕ ድዩ? That's why ሎሚ ከጽርየና ኣለዎ ኣሕዋተይ። ፈቲና ጸሊና ኣምላኽ ኣብ ልብና እንታይ ክነእቱ ይደልየና? የሱስ በይኑ። እስከ የሱስ በይኑ በሉ። የሱስ በይኑ እውን ልብና ክውንን ይደልዮ ኣሎ። ኣሜን ዶ? So that's why እዚ ተሓወስ ድኾነሉ ኣምስሉነት ድመሰሉ ከየፍቀርካዮ ጸሊእካዮ ከለኻ፣ ኖ፣ ከምኡ ክንገብር ኣምላኽ ኣይፈቱን እዩ ኣሕዋተይ። ብጣዕሚ ብጣዕሚ ኣጸያፊን ከቢድ ነገርን እዩ። እዚ እዩ ካብ ኣምላኽ ካብ ልብና ከውፅኦ ደልዩ ደሎ ማለት እዩ። ሕጂ እዚ ተጌርና ኣሕዋተይ ከም ጻድቃን ተተመላሊስና በረኸትና ክበዝሕ እዩ። ኣሜን ዶ? So that's why እዚ ኣምስሉነት ብጣዕሚ ኣምላኽ ደስ ኣይብሎን ኣሎ። ኣብ ቤተ ክርስቲያን ኮነ ኣብ ስራሕካ ኮነ ኣብ ኩሉ ቀልጢፍካ ይቕረ ኢልካ move on ክትገብር ይደልየካ። ናይ የሱስ ልቢ ካልእ ነገር ክሕዞ ኣይደልን እዩ። That's why እዚ ተሓዋወስ ድኾነ ነገር ኣምላኽ ክኣልዮ ኣሎ። That's why ኣምላኽ ኣብዚ end time ብጣዕሚ ተሓዋወስ ኮይኑ ስለ ደሎ እንታይ ክንገብር ኣለና? ኣብ ተሓዋወስ ኣውፂና ክነነፅሮ ኣለና እዩ ድብል። እቲ why ንምንታይ ነዚ መሪፀ ማለት እዩ። ካልእ ኣሕዋተይ፣ ኣነ ብዛዕባ እዚ ትሄዳለህ ገለ ክዛረብ ኣይክእልን እየ፣ ኣይደልን እየ፣ ግን መንፈስ ቅዱስ ስለ ደረኽኒ ክዛረብ እየ። እዚ ትሄዳለህ፣ ትበራለህ፣ ገለመለ ከይድኻ ትነፍር። ሓደ እንታይ ይብሎ ነይሩ? እተትዎ ትሄዳለህ፣ ትበራለህ፣ ኣበየናይ ኤርፖርት? Which airport? ኣነ ኸዓ እንታይ ይብል? ምስ ኣየር ከይጋጨው ሲ፣ ምስ ሌን እቲ ኣየር ሲ ይነገረኒ፣ ኣይነይቲ ሌን፣ ኣብ ናይ ዩናይትድ ዴ፣ ኣብ ናይ ኣሜሪካ ክዓልብ እየ። ቁሩብ መእተዊ ክትኮነና ማለት እዩ። እዚ ተኸይድኻ፣ እዚ ክስታይ ትግበር ዘሎ፣ እዚ ኩሉ ድውሰኽ ድዩ ኣሕዋተይ? እቲ ድውሰኽ ኮይና ከምኡ ንገብሮ ድና ኣይኮነን ድዩ? መንግስቱን ጽድቁን ድለይ እንተባሃልና እንታይ ንገብር ኣለና? ተኸይድኻ ትውንጨፍ ኢኻ። እዚ ናይ ምድሪ ጥራይ በቃ ለጊብና ሲ ጽባሕ ክሓልፈልካ፣ ጽባሕ ክትፍወስ ኢኻ። መጀመርያ ነቲ ድፍውስ፣ ነቲ ድህብ፣ ነቲ ንኡ ደይ ንፈልጦ ኣይኮነን ድዩ? ኣሕዋተይ፣ ኣምላኽ is so grieved። ኣምላኽ ሕጉስ ኣይኮነን። That's why እዚ ዝነግረና ደሎ ክንሕዞ ደሊ ደሎ በቃ ትከይድኻ ክሳብ ክትገብር ኢኻ ገለ፣ እዚ ኩሉ ካልኣይ ነገር እዩ። ዘለኣለማዊ እዚ ኣብዚኣ ነብራ ቋሕ ሰም እያ ኣይኮነን ድዩ? ዘለኣለማዊ ድኾነ ነገር ገዲፍና እዚ እንታይ ኢና ንገብርና? ትሄዳለህ፣ ትበራለህ፣ ትወንጭፋለህ፣ ክትበረክታለህ ኣይኮነን ድዩ? ፌስቡክ እንዶ ክፈትዎ በቃ ከምኡ እኮ እዩ በቃ። ሓንሳብ ሓንሳብ በስመ ኣብ ኢልካ ትዓጾ በቃ እስኪ ሓንሳብ ሪላክስ። ኣሕዋተይ፣ ኣምላኽ ትማዕብል፣ እዚ ዓለም ክስታይ ትግበር፣ ሰማይ ትብጻሕ። ኣምላኽ ካብቲ ቤዚክ ኣይወፀን፣ ካብቲ ቃሉ ኣይወፀን፣ ካብ ጸሎት ኣይወፀን፣ ካብ ወርሽፕ ግበሩኒ ኣይወፀን፣ ካብ ጽድቂ ተመላለሱ ኣይወፀን። ኣሕዋተይ፣ ኣጸቢቕና ንፈልጦ ኣይወፀን። ኩሉ ነገር ዝንዛረቡ ኣብዚ ንውዕል ንኣምላኽ ድሐጉስ ኣይኮነን፣ ድውሰኽ እዩ። ኣምላኽ ድዩ ንኣና ምፍዋስ ስኢኑ፣ ንኣና ምህፍታም ስኢኑ፣ ንኣና ኢኮኖሚና ወሲኹ ኮይኑ? ሰብ ግን እንታይ ይገብር ኣሎ? ዋላ ኣመንቲ ኣሕዋተይ ደይ ንሕስበሉ፣ ኣብቲ ጣዕመና ኣመንቲ ንኾን፣ ኣብቲ ጣዕመና ኣመንቲ ኣይኮነን፣ ኣይኮነን ድዩ? ኣብቲ ጣዕመና ክስታይ ንኾን፣ ኣብ ደይ ጣዕመና ኸ ጉቦ ንህብ፣ ልክዕ ድዩ? ኣብቲ ክስታይ ንገበርና ከምኡ፣ ልክዕ ድዩ? ኣብ ኣሕዋተይ፣ እዞም ዓለማውያን ናይ ጎይታ ይኹን እምበር ይርእዩ እዮም፣ ይርእዩ እዮም፣ የስተብህሉ እዮም። ክልተ ኤግዛምፕልስ ካብኡ ከለኹ ክነግረኩም። ሓደ እንታይ ኢልዎ መስልኩም? መተ ኾነና፣ "አንተ ጌታ ለምን አትቀበልም?" በቃ ይርብሹ። "አንተ ጌታ እኮ" ገለ ብሎ። እጂ መወዳእታ እቲ ወዲ ተዓዚቡ። ምኽንያቱ እቲ ወዲ እንታይ እዩ? ዝገብሮን ዝሰርዖን ተፈላለየ። በቃ፣ "ኣታ ጎይታ፣ ጎይታ ትብለን ዘለኻ" ኢሉስ መዓልቲ ድጽበ ደሎ። ምስ ረበሾ፣ ምስ ጨነቆ፣ "አንተ ጌታ፣ ጌታ የምትለውን ነገር መጀመሪያ አንተ ላይ ይስራና በኋላ ላይ ወደ እኔ ይምጣ" ኢልዎ። በቃ፣ "እዚ ጎይታ፣ ጎይታ ትብሎ ዘለኻ ሲ መጀመሪያ ንኣኻ ስርሓልካ። ዳሕራይ ንኣይ ክሰርሓለ እዩ፣ don't worry" ኢልዎ። Can you imagine? ምኽንያቱ እቲ ጎረቤቱ እንታይ እዩ? ዝገብሮን ዝዛረቦን ካልእ ስለ ዝነበረ እዩ። ኣሕዋተይ፣ ኣመንቲ፣ ደይ ኣመንቲ ደይ ይዛረቡ ከይመስለኩም። ንሕና ህይወትና ሪኦም እምበር መልሓስና ጎይታ፣ ጎይታ ስለ ንብል ድመፁ ከይመስለኩም። ልክዕ ድዩ ኣሕዋተይ? ብህይወት ኣምላኽ፣ እግዚኣብሔር ኣምላኽ ብህይወትና ክንምስክረሉ ይደሊ ኣሎ። ጎይታ፣ ጎይታ ክንብል ኮልና ገለገለ ኣሕዋትና፣ ኣዕሩኽትና ከማን፣ "ኣይ ጴንጤ ናይ ለብ ዘበን" ድብሉ ኣሎ። ኣስተብሂልኩም ኣሎ? "ኣይ ጴንጤ ጆሲ፣ እስካ ክንርእየካ ኢና፣ ጴንጤ ናይ ደብዘበን እኮ በቃ። እፈልጠኩም እንዲና፣ ገለ ብለካ። ሕጂ ኣነ ያው ናይ ጎይታ ኢና፣ ናይቲ ሓያል ኢና፣ ኢዳ ሂብነ፣ እንታይ ሞ ኮይኖም? ከም ሰብካ ትጋጌ ግን ስቲል ናይ ኣምላኽ ሰባት ኢና፣ ጽቡቕ ንገብሮ በዝሕ ብሉ። ኣሕዋተይ፣ እዞም ደይ ኣመንቲ ኩሎም ይዕዘቡና እዮም። ንዘረባና ሰሚዖም ኣይኮኑን ድመፁ። እንታይ እዮም ሰሚዖም ድመፁ? ንግብርና ሪኦም እዮም ድመፁ። ካልኣይቲ ሓንቲ ደስ ትብለኒ ንኤግዛምፕል ክትኮነና መእተዊት፣ ሓንቲ ከዓ ብጣዕሚ ደስ ትብለኒ ማለት እዩ፣ ደስ ዝበለትኒ ሓንቲ ኣማኒት እያ። ኣማኒት እያ። እሳ እታ ኣማኒት እንታይ እያ ትገብር? የኣማኒት ሰብኣይ ነይርዋ። ሕጂ እቲ ሰብኣይ እንታይ እዩ ድገብር? ከይትወፅእ ከይትኣቱ እዩ ድብላ። በቃ ሞሊቓ ትኸይድ፣ ምስ መሰት እቲ ማዕጾ ግጥም ምሸት ተዓጽዩ ዳመጻ። እሳ ኸ ኣብታ ማዕጾ በጥ መን ሕልዋ? ወዲ ኣምላኽ። ጸሎት ኣምስያ ትመጽእ፣ ግጥም እዚኣ ኸ ገለ ኢሉ ይኣቱ ይድቅስ። ንግሆ ስራሕ ክኸይድ ከሎ ግጥም ክፍት ከብል ከሎ ኣብኡ ተደርበ። እሞ ኸ ሓንቲ የለን። ሕጂ እዚ ኩሉ ተደጋጋሚ ክኸውን ከሎ ወላ ሓንቲ ትብሎን እያ። እንታይ ደኣ ትገብር መሲልኩም? ኩልና ትምህርቲ ክትኮነና ክፍት ኣቢላስ ጓል ኣምላኽ እንድያ። ቁርሲ እንታይ ክሰርሓልካ? ኣብ ደገ እኮ ሓዲራ እኮ። ቁርሲ ምን ይሆንልህ? ምን ይፈራ? ፍሪታታ ዶ? ኦምሌት ዶ? ሳንድዊች ዶ? ክፍት እትው ኢሉ። እዚኣ ሰብ ድያ? እዚ ተደጋጋሚ ኩሉ ግዜ። It's not fake። ካብዞም ዓበይቲ ሰበኽቲ መወዳእታ በል ነዚ ኣምላኽ እዚ ኣፋልጥኒ ኢልዋ። እስከ ጣቆልና ኣምላኽ ተረዲኣትና ዶ? ነዚ ኣምላኽ እዚ ኣፋልጥኒ። እዚ ሲ ደደንገላ ደውፃ ድድርብያ ኪዲ ድብላ ድረግሓ ሰብሲ እቲ ኢላስ ከምቲ ኣምላኽ ድበላ ተኣዛዚ ተባሂለ ኢላ ተኣዚዛ ቁርሲ ዶ ክትገብርካ እንታይ ገብረልካ ኢላ። ኢማጂን ሞ ንግፍ ንግፍ ኣቢላ መወዳእታ ነዚ ኣምላኽ እዚ ኣፋልጥኒ ኢሉ ካብዞም ዓበይቲ ሰበኽቲ ናይ ዓለም ኮይኑ ልዕሊኣ ጥራይ ደይኮነስ ክንደይ ሰብ ብኡ ድሒኑ። ኣሜን ዶ? ሶ እንታይ ድብል ዘለና ኣሕዋተይ? ኣምላኽ ሲ ብጽድቂ ተመላለሱ ክብለና ከሎ ሰብ ጽድቅና ሪኦም እምበር ካልእና ሪኦም ኣይኮነን ድመፁ ተግባርና። ሶ እዚኣ ኤግዛምፕል I hope ጽቡቕ ተማሂርኩምላ ትኾኑ ተስፋ ንገብር። ልክዕ ድዩ ኣሕዋተይ? So this is why I choose ማለት እዩ። That means ኣብ ዝተሓዋወስ ደሎ ዘመን እንታይ ክንገብር ክንክእል ኣለና? ንሕና በርትዕና ብናይ ጽድቂ መንገዲ ክንከይድ ኣለና። ንሕና ጸዲቕና ዲና? ቅዱሳን ዲና? ግን ኣምላኽ ኤክስፔክት ዝገብረና እንታይ እዩ? ብጽድቂ መንገዲ ክንመላለስ ኣምላኽ ይደልየና ኣሎ። እስከ ነቲ ጥቓኻ ደሎ ብጽድቂ መንገዲ ዲኻ ትመላለስ እስከ በሎ። እስከ ልብኹም ሎሚ መርምርዋ እስከ። ማልቲ ሲስተም ኣይትኹን በሎ እስከ። እወ፣ ክጥዕመካም ብማንካ፣ ከፍኣካም ብምንታይ ድባል? ብኢድካ። ብዕንካ ብማንካ። ኢድካ። ከምዚ ኣምላኽ ኣይፈቱን ደሎ ኣሕዋተይ። ሕጂ ንጅምር ኣለና። ኣምላኽ ብጣዕሚ ሲሪየስ ሰብጀክት እዩ። ሶ እስከ ናብተን ኢንትሮዳክሽን ክንከይድ ራይቸስነስ እንታይ ማለት እዩ? ራይቸስነስ ባይ ዘ ወይ እዛ ጽድቂ ንብላ ካበያ መጽያ? ካብ ህብሪ እንታይ ኢልዋ? ሴዳካ። Righteousness is a way of life, being on the side of God ማለት እዩ። ኣብቲ መንገዲ ኣምላኽ ማለት። ሕጂ be honest፣ ኣነ ባዕለይ ከምዚ ጽድቂ ጉግል ገብራ ወይ ገለ ገለ ተለይ ኮይኑስ ኣይንፈልጠን ኣይኮነን። ጽድቂ ተልካ ጽድቂ፣ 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 ጽድቂ ደኣ ጽድቂ ይብለካ ኣይኮነን። ዴፊኒሽን ድህበካ ሰብ የለን። ጽድቂ ደኣ ጽድቂ በቃ። ምኽንያቱ ሪሰርች ተደጌርናዮ ኣይንረኽበና። እንታይ ማለት እዩ? ብጣዕሚ ቀላል እያ። ብናይ ኣምላኽ መንገዲ ምምላስ ማለት እያ። ምስ ኣምላኽ ምጉዓዝ ማለት እያ። ሆሊነስ ወይ ከዓ ኮዶሻ ኣብ ቅዱስ ተመሳሳሊ እዩ። ካብ ህብሪ ብዙሕ ኢና ወሪስና ይባል እዩ። I did research long time ago። ካብ ህብሪ ብዙሕ ድመሳሰል ኣለና ብስራስቲ። እንታይ ድብል? Set one's life apart for God. It's about separated from what is sinful. ኢኹም ሕጂ ከደናግረና የብሉ። ጽድቂ፣ ቅድስና ኣብ ጽድቂ ትኣቱ እያ። Why? ቅድስና is simply እንታይ? ንኣምላኽ ዝተፈለየ ማለት እዩ። ኣይኮነ ድዩ? ደብረ ቢዘን፣ ደብረ ክስታይ፣ ደብረ ገለ ገለ ምኻድ ኣየድልየካን እዩ። ኣይኮነ ድዩ? ጨጉርኻ ደይ ምምሻጥ፣ ኮልጌት ደይ ምግባር፣ ቆሎ ምብላዕ ኣየድልየካን እዩ። ወዲ ኣምላኽ ኣጽዲቑካ እዩ። ግን ከምቲ ወዲ ኣምላኽ ድበለካ ኸዓ ክትነብር ናይ ግድን እዩ ማለት እዩ። ሶ ሒዝኩም ኣለኹምሽ? ሶ ኣብ ኢንትሮዳክሽን ኢና ስቲል ዘለና። ጽድቂ፣ ቅድስና፣ እዚ እንታይ ህይወትና ክመልኦ ይደሊ ኣሎ። ኣሜን ዶ? ኣብርሃም ወይ ኣብራም እንታይ ኢልዎ? ኣነ እቲ ኩሉ ዝኽእል ኣምላኽ እየ። ቅድመይ ከዓ ተመላለስ። እንታይ? ፍጹም ከዓ ኩን። ኣብ ቅድሚ ኣምላኽ ተመላለስ፣ ፍጹም ከዓ ኩን እስከ በሎ ብጥቓኻ ደሎ። ኣምላኽ ኣይተቐየረን ኣሕዋተይ። በቃ ኣብርሃም ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከዓ ኩን። ኣሕዋተይ፣ የሱስ ክርስቶስ ወዲ ኣምላኽ ኣጽዲቑና እዩ። ኣጽዲቑና እዩ ምሽ? ግን ነቲ ጽድቂ ኸዓ ዝተኸፍለሉ፣ there's no free ዝበሃል ነገር የለን ምሽ? ንኡ ኸዓ ክንነብረሉ ይደልየና ኣሎ ኣሕዋተይ። This is a serious መልእኽቲ። ነብስኹም ኩሉም ፈትሹ። ክንደይ ናይ መዓልቲ ኢና ንነብስና ዝነበርናላ? ልክዕ ድዩ? ኣምላኽ ድብለና ካልእ፣ ንሕና ንገብሮ ካልእ። ኣይኮነን ድዩ? ናይ ኣምላኽ ሽጣራ፣ እዚ ናይ ኣምላኽ ዊዝደም ብናይ ወርልድ ሽጣራ፣ ብናይ ወርልድ ዊዝደም ክንደይ መሊእና ኣለና? ኩሎም ኣይኮነን ድዩ? ናይ ኣምላኽ ትኽ እያ። መንገዳ ኸዓ ጽሪት እያ። ኣይኮነን ድዩ? ብናይ ዓለም ግን ኣቋራጭ እዩ። I'm sorry። ግን ደጽድፈካ ብዙሕ ነገር ኣሎ። ኣይኮነን ድዩ? ኣቋራጭ ድመስለካ። ከምዚኣ ተጣበኩ። ግን ካብ ኣምላኽ መንገዲ ክትወጽእ ከለኻ ኣሕዋተይ ከቢድ እዩ። ኣምላኽ እቲ ማት ስለ ደይርእየና፣ እዚኣ ስለ ድገበርካ እዚኣ፣ እዚኣ ካልኩሌሽን እዚኣ ስለ ደይብለና እምበር ብደይ ራይት ወይ እንዳፈለጥና ደይመደይልና ንኣምላኽ ዓሚጽና ንኸይድ መንገዲ ኩላ ኣብ ካልኩሌሽን ኣላ፣ ኩላ ኸዓ ኣብ መንገድና ኣላ። እዚኣ ንኩልና ትምልከት እያ ኣሕዋተይ። ኩልና ብጽሬት ወይ ከዓ ከምቲ ኣምላኽ ድመተና ራይት ወይ ክንከይድ ኣለና። ምኽንያቱ ኣሕዋተይ እዚ ድብል ዘሎ ኣምላኽ he is tired of us። ጽድቂ ኢና ንክመላለስ ግን ኣምላኽ ካብ ማንኛውም ግዜ ንላዕሊ እንታይ እዩ ብጣዕሚ ልቢ ድትንክፍ። ትማሊ ኣብ ንግሆ ገለ እንዳገበርኩስ መንፈስ ቅዱስ ተገሊጹለይ ዘይፈልጥ ነገርስ ገሊጹለይ። መች ከይተገለጸልካ ዋላ ብፍልጠት ደረጃ ፈሊጥካስ ዋላ ሓንቲ ይገብረልካን እዩ። ቁሩብ ነገር ይክጠቕመካ። ሕጅስ መድሓኒናን ጎይታናን ኢና ንብሎ ምሽ? ሕጅስ እንታይ ተረዲእንስ፣ ወደይ ከምዚ ጎይታኻ ድየ ኢልኒ። ድስማዕና ንቅድሚ እዚ ዕድሜና ሙሉእ ንፈልጦ ኢና። ሕጂ ለካ መብዛሕትናስ ኣምላኽሲ ኣድሒኑና መድሓኒና እምበር ጎይታናስ ኣይኮነን። Do you know this? ደፊሩ ዝዛረብ ዘሎ ዶ? የስ። ተደሊና ከም ጎይታና ኣይኮነን። ጎይታና እሞ ክውንኖ ኣሎ ኣይኮነን ድዩ? ክውንነና ኣለዎ። ኣብ ንወፀን ኣብ ንኣትዎን ኣፍቂድና ክንከይድ ኣለና። ኣብ ንገብሮን ኣብ ንወፀን ኣምላኽ ፈቒድዎ ዶ ክገብራ እየ? ኣይፈቐዶን ከ ኣይገብራን እየ ድብል። ኣነ ብጣዕሚ እየ ሰንቢደ በቃ። ሕጂ ኣጋጣሚ ሓውና ቪድዮ ልኢኹለይ ምሸት ይሪኣ ነይረ። መብዛሕትና ብኸምኡ ይኮናን። ሕጂ ልበይ ብጣዕሚ ተሃሪመ። እካ ንጎይታሲ ኣነ ነብረሉ፣ ኣነ ገለ ንብል ንውዕልስ። በቲ ኣምላኽ ድበለና፣ በቲ ጎይታ ድበለና፣ ጎይታ ክወፅእ ዶ ከምዚኣ ክኣቱ ዶ ኣይንብለና። ብድሌትና ንወፅእ፣ ብድሌትና ንኣቱ። ኣሕዋተይ፣ እዚ እቲ ኣምላኽ ድብለና ደሎ። It's very serious ኣሕዋተይ። Very, very serious. Very serious. ጎይታናስ ከም ድኾነስ ብኸመይ ጌርና ክነሪኦስ ክንፈልጥ ክንክእል ኣለና። እቲ ናይ ጽድቂ መንገዲ ናይ ድሑራት ወይ ናይ ዓበይቲ ናይ ኣረግቶት ኣይኮነን። እቲ ናይ ጽድቂ መንገዲ ሕጂ እንተኾነ ኣገልጋሊ ይኹን ምእመን ኩን ካልእ ኹን ብናይ ጽድቂ መንገዲ ክንመላለስ ይደልየና ኣሎ። This is very, very serious. ኣነ ልበይ ተሃሪመ ትማሊ። ምኽንያቱ ጎይታ ንብሎ ኢና። ኢማጂን እሞ ካብቲ 90 ካብ 100% ክንደይ ፐርሰንት እስኪ ጎይታስ ከም ጎይታ ጌርካስ ጎይታ ነዚኣ ዶ ክገብር ነዚኣ ክገብር ኢልካ ዶ ትፈልጥ? ከምዚኣ ክገብር 1% ኣነ ኣብ ናተይ ተረእኽዎ 10% ከማን ኣይበጽሕን እዩ። ልበይ ተሰይሩ። ኣሕዋተይ ኣምላኽ ኣብ ዘመን እዚ ኣነስ ጎይታኻ እንድሕር ኮይነስ ከም ጎይታኻ ኸዓ ረኣየኒ፣ ከም ጎይታኻ ቁጸረኒ እሞ ክመርሓካ እዩ ድብል ዘሎ። ኣሕዋተይ it's very serious። ኣመንቲ ተባሂልና ኣለና፣ ጴንጤ ተባሂልና ኣለና፣ followers of Christ ተባሂልና ኣለና። ግን ኣምላኽ ዶ መርሓና ኸውን? ብጽድቂ ዶ ንጓዓዝ ንኸውን? That's why ብጽድቂ ተመላለሱ ይብለና ደሎ ኣምላኽ። ምኽንያቱ ብጽድቂ ክትመላለስ ከለኻ ኣምላኽ ኣብ ወገንካ ኣሎ ኣሕዋተይ። ብጽድቂ ክትመላለስ ከለኻ ምሳኻ ይወፅእ፣ ምሳኻ ኣቱ። ኣይኮነን ኣሕዋተይ? ኣነ don't get me wrong፣ ንወድቕ ክንትስእ ኢና ንውዕል ኣይኮነን ድዩ? ግን ኣምላኽ ኣብዚ ኩሉ ኣብ ንወድቆን ኣብ ንኣትዎን ብኣይ ጽደቕ ኣይበለን እኮ። ጸዲቕካ ኢኻ ኣይኮ ብኣኻ ጽደቕ ኢሉ ድዩ? ሰልፍ ራይቸስነስ ኣይትእትዎ ባይ ዘ ወይ ናብኡ ክንመጽእ ኢና። ግን ኣነ ኣጽዲቐካ ኣለኹ፣ ፔድ ተገይሩልካ ኣሎ፣ ተኸፊሉልካ ኣሎ። ግን ከምቲ ኣነ ዘጽደቕኩኻ ራይት ወይ ራይት ስታንዳርድ ናይ ኣምላኽ ኣለካ ድዩ? ኣይኮነን ድዩ? ሎሚ ደይተረኣየና ጽባሕ ክረኣየና ይኽእል እዩ። ኣሱናስ እታ ልክዕ ምስ ተረኣየትካ፣ እታ ቅንዕቲ መንገዲ ምስ ተረኣየትካስ በታ ቅንዕቲ መንገዲ ዶ ትጓዓዝ ኢኻ? ኣሕዋተይ እዚ ኣብ ሓዳርና፣ ኣብ ስራሕና፣ ኣብ ኣገልግሎትና፣ ኣብ ኩሉ እዩ። There is no part time Christianity። በሊት ፈቲና ጸሊና። There is no part time Christianity። ክርስቲያኒቲ ሓንቲ እያ፣ ንየሱስ ምምሳል እያ፣ ከም የሱስ ምኻድ እያ። በቃ የሱስ ክርስቶስ ስርሑ ፈጺሙ ኣብ የማን ኣቦ ኮፍ ኢሉ ኣሎ ምሽ? ንኣና ኸዓ ሬፕሬዘንታቲቭ ጌርና ኣሎ ኣብዚ። ንሕና ኣምባሳደራት የሱስ ክርስቶስ ኢና። ልክዕ ድዩ? ሶ እዚ ኣምላኽ ነዚ ማይንድ ሴት እዚ ኣብ ውሽጥና ከነእቱ ደሊና ደሎ። ኣገልጋሊ ኹን ተገልጋሊ ኹን ምእመን ኩን ኩልኻ ኣገልጋሊ ኢኻ። ልክዕ ዶ ኣይኮነን ድዩ? ኣምላኽ ሲ ማንዴት ገይርካ እዩ። ሕጂ ነዚ እዚ ክነቋፅሮ ይደለና ኣሎ ኣሕዋተይ። በቃ ኣብ ኩልና ማይንድሴት ነገራት ክንገብር ከለናስ እዚኣሲ ንኣምላኽ ዶ ተሐጉስ ትኸውን ኣይኮነን ድዩ? ንኣምላኽ ዶ ክስታይ ትገብር ኢልናስ ክንዛረብ ክንክእል ኣለና። ኣነ እግዚኣብሔር ኣምላኽኩም ቅዱስ እየ እሞ ንስኻትኩም ከዓ ቅዱሳን ኩኑ። እግዚኣብሔር ኣምላኽ ይሓግዘና ዶ ኣሕዋተይ? እዚ ደይከኣል ኮይኑ ኣይኮነን። እዚ very serious subject ኣሕዋተይ። ካብ ህይወትኩም እግዚኣብሔር ኣምላኽ ቀንዲ ክሪኣ ደሊ እንታይ እያ? እዚኣ። እግዚኣብሔር ሲ ካብ መስዋዕቲ ጽድቅን ቅንዕናን ምግባር እዩ ዝፈቱ። እዚ ንዘለሉ ንነጥረሉ ድገበረና ዘኪርና ኢና ኣይኮነን ድዩ? ኣብዚ ሕምብለይ ንብል it's good። ተላኻ ተንቀሳቐስ፣ ተላኻ ጣቕዕ፣ ተላኻ ቦሎፎን ተንክፍ፣ ተላኻ ናብ ዝኹን፣ ተላኻ ኮፍ ኢልካ ኣምልኽ። ኣምላኽ ናይ ልቢ ድርኢ ጽቡቅ እዩ። እዚ ኩሉ ግን ዝውሰኽ እዩ ኣሕዋተይ። ቀንዲ ድርእየናስ ከምዚ ንኣቤልን ቃኤልን ረኣዮም ናብ ህይወቶም ይጥምት ኣይኮነን ድዩ? መሰዊ ጥራይ ኣይኮነን። ንሕና እግዚኣብሔር ኣምላኽ ሰብ ኣብ መስዋዕቲ ጽድቅን ቅንዕናን ምግባር እዩ ዝፈቱ ኣሕዋተይ። ሎሚ ኣብ ውሽጡና ክኣቱ ኣምላኽ እዚ ይደሊ ኣሎ። ኣነ ብስም እግዚኣብሔር ይልምነኩም ኣለኹ። ምክንያቱ ኣምላኽ ብዙሕ ግዜ ግሪቭ ገይሩ ድርእየሉ ምክንያት እዚ እዩ። ኣምላኽ ሲ ንኾንቱ ኣይኮነን መይቱ ኣይኮነን ድዩ? የሱስ ክርስቶስ ወዲ ኣምላኽ ንኾንቱ ኣይኮነን መይቱ። ምብድዳል ደሎ ድዩ? ኣሎ። ምግፍፋዕ ደሎ ድዩ? ኣሎ። ግን ሕና ንኡ ሕልፍ ኢልና ይቕረ ተባሂልና ተናሲሕና ብደም የሱስ ተሓፂብና ራይት ወይ ከድና ንከድና ኣይኮነን ድዩ? ኣብ መዓልቲ ክንደይ ሳብ ጠራርብ ንብል ኣይኮነን ድዩ? ግን ብምንሳሕን ብደም የሱስ ተሓፂብና ኣምላኽ ይቕረ ኢሉ ኣሎ ንሓወይ ንገለ ኢልና ኣብኡ ክንቀርብ ይድል ደሎ። ምክንያቱ እንታይ መስልኩም ኣሕዋተይ? እግዚኣብሔር ኣምላኽ ጻድቕ እዩ። ከምኡ ከዓ ክንከውን ይደልየና ኣይኮነን ድዩ? ፎልትና ክደሊ ገለገለ ኣይኮነን ድውዕል ኣሎ። ግን ከምቲ ሽምና ክንነብር ይደሊ ኣሎ። ኣሜን ዶ? እግዚኣብሔር ፍርዲ ይፈቱ፣ ንቅዱሳኑ ከዓ ኣይሓድጎምን እዩ፣ ንዘለኣለም ይሕሉ። ዘርኢ ረሲኣን ግና የጽንት እዩ እሞ ካብ እከይ ርሓቕ፣ ሰናይ ከዓ ግበር፣ ንዘለኣለም ክትነብር ኢኻ ኢልዎ። ሲል እግዚኣብሔር ኣምላኽ እንታይ ድብለና ደሎ ኣሕዋተይ? ኣብታ ሜን ቨርስ ኣይበጻሕናን። እግዚኣብሔር ኣምላኽ ብጣዕሚ የጠንቅቐና ኣሎ ኣሕዋተይ፣ የጠንቅቐና ኣሎ። ነፍስና ንፈትሽ፣ ንመርምር። ኣነስ ኣብ ናይ ጽድቂ መንገዲ ኣለኹ ዶ? ኣነስ ንኣምላኸ ከም ድግባእ የፍቅሮን የኽብሮን ይፈርሆን ዶ ኣለኹ? ኣነስ ንኣምላኸይ ከምቲ ከገልግሎ ድግባእ የገልግሎ ዶ ኣለኹ? መጀመርያ ኣገልግሎት ብኣምላኽ እዩ ዝጅመር። ንኣምላኽ ተገልግሎ፣ ንኣምላኽ ትስዋኣሉ። እዚ ኣብዚ ነገልግሎ ብምሉኡ ካብ ትምህርቲ ጀሚርካ ክሳዕ ጸሎት ዋላ ወርሺፕ ኩሉ ተረፍ ኦቨርፍሎው ናይቲ ኣብ ገዛ ንገብሮ መስዋዕቲ ኣሕዋተይ። ኣምላኽ ካብ ኩሉ ንላዕሊ ንመን ደልየና ኣሎ? ንኣና ደልየና ኣሎ። I miss my kids, my sons and daughters ይብል ኣሎ። ምክንያቱ ኣምላኽ ኣሕዋተይ he is very serious, he is big። ኣብ ገዝኡ ላግፂ ክርኢ ኣይደልን ኣሕዋተይ። ንሕና ተፋቂርና ተኸባቢርና ክንከይድ እምበር ካልእ ኣይደልን እዩ። ኣሜን ዶ? So he serious God ኣሕዋተይ። ኣምላኽ ይቕረ በለና እዩ። ናብዝን ናብዝን ክንብል ኮልና ይርእየና እዩ። ግን ኣምላኽ he is very serious God። ኣምላኽ ኣብርሃም፣ ይስሐቅ፣ ያዕቆብ the same እዩ፣ ኣይተቐየረን። That's why ጽድቂ እቲ መንገዲ ኣይተቐየረን። ዘመን ተቐይሩ ኣይሮፕላን መጺኡ ከምዚ ገይሩ ሲቪላይዜሽን መጺኡ ንኣምላኽ ድቕይረን። ኣምላኽ the same ኩሉ ግዜ the same እዩ። ሃሌሉያ። ንባረኽ ደለና። የሱስ ክርስቶስ ተባረኽ። ሶ ናብቲ ጥቕስና ስከይድ እታ መርሒ ጥቕስና እንታይ እያ? ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። ኣብ ማቴዎ ወይ ከዓ ኣብ ማቴዎስ 5:6 እዩ ዘሎ። ኣሕዋተይ፣ ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። እዚ ገልጠምጠም ናይ ኣምላኽ ናይ ዓለም እዩ ዶ ድዩ? እ? እዚ ገልጠምጠም እዚ ክንጎየሉ ንውዕል ኢሉ ድዩ? ኣይኮነን። ኣሕዋተይ፣ ከምቲ ኩሉ ግዜ ንብሎ፣ እ? መጀመርያ እንታይ ኢሉ? መንግስቱን ጽድቁን ድለዩ እሞ ኩሉ ክውስኸኩም ኢሉ። ኣብቲ ድውሳኽ ኢና ናብኡ ንኸይድና፣ ናብኡ ንኸይድና እና ደሎ ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። That means ኣምላኽ ቀንዲ ክንጸግብ ክንጠሚ ይደልና ደሎ እንታይ ኣሕዋተይ? ጽድቂ። እስከ ኣብ ዘመን እዚ ጽድቂ ዝጸምእ ሰብ ርኢኹም ትፈልጡ ዶ? ካባና ንጀምር። ቁሩብ ቁሩብ ገሊኦም ንነፋዕኩም ኣለኹም፣ ገሊኦም ድሓሽኩም ኣለኹም። መብዛሕትና ግን እንታይ ጽድቂ ዝጸምእ ሰብ ብዙሕ እዩ ኣይኮነን፣ ውሑድ እዩ ኣይኮነን ድዩ? ሎሚ ከመይ ገይረ ሲቪላይዝድ ክኸውን፣ ከመይ ገይረ ገዛ ገዝእ፣ ከመይ ገይረ መኪና ገዝእ፣ ከመይ ገይረ መሃር፣ ከመይ ገይረ ዕድግ፣ ከመይ ገይረ ነዛ ቋሕ ሰም ድበለት ዓለም ማለት እዩ ኣይኮነን ድዩ? ንሓዊ ተቐረበት ዓለም ሲ ነዚ ናቐዲምና ኢና ንኮይ በቃ በቃ ናይ ኣምላኽ ክኸውን ከሎ ሸለል ኣይኮነን ድዩ? ጽድቂ ክኸውን ከሎ ድሓን ኣምላኽ ሓዳግ እንድዩ እንታይ ንቁሩብ ሎሚ ሓድገልና ክእል እዩ። ሎሚ ቁሩብ ተገበርኳ ኣሕዋተይ ኣምላኽ ኩሉ ኣይጽብጽባን። ጸጉርና ቁጽራት እየን። That's why ኣብራም ኣነ እቲ ኩሉ ዝኽእል ኣምላኽ እየ ኣይኮነን ድዩ? ኣብ ቅድመይ ተመላለስ ፍጹም ከዓ ሽምኩም ኣእትውላ። ኣብርሃም ማለት ሰኻ ሕጂ ኣይኮነን ድዩ? እዞም ኩሎም ዳዊት ገለ ትብሎም ሽምኩም ኣእትውላ። ንኣኻ ኢኹም ዝጽበየካ ደሎ። እቶም ደኣ እኮ ገይሮም ሰርሖም ከይዶም እኮ እዮም። ልክዕ ድዩ? ንሕና ኣሕዋተይ ክንመላለስ ኮልና ኣምላኽ ኣብ ሸቓጥ ኣቲና ኣብ ክሽነት ኣቲና ኣብ ኩዕሶ ሜዳ ተኮይና ድሕባእ ከይመስለኩም። He is always like this። ይታኸስ ድዩ? ይድቅስ ድዩ? ኩሉ ሰብ ከምዚ ኣይድርእየና ኣሕዋተይ። That's what mindset ንሕና ክነዕርዮ ደሊ ዘሎ ኣሕዋተይ። ኣምላኽ ኩሉ ሰብ ከምዚ ስለ ድርእየና ከፈራርሃና ገለ ኣይኮነን። ግን ኣብ ማይንድሴትና እንታይ ክግበር ኣሎ? ንሕና ጻድቃንና የሱስ ክርስቶስ ተኸፈለሉ ጽድቂ ኣብ ውሽጥና ኣሎ ኣይኮነን? ነቲ ሓጢኣትና ነቲ ኩሉ ወሲዱስ ናቱ ጽድቂ ንሕና ጽድቂ ተቆጺርና ምሽ? ወላ ሓንቲ ስራሕ የድልዮን እዩ ኣይኮነን ድዩ? ግን ንኡ ክንነብረሉ ኢልናስ ኣብ ማይንድሴትናስ ክነቋጽሮ ኣለና። ምክንያቱ ተደይኮነ እንታይ ትልኩም ኣሕዋተይ? ኣነ ይሕስወኩም እየ። ንሆሊ ስፒሪት ክንደይ ግሪፍ ክንገብሮ ኣይኮነን? ግሪፍ ክንገብሮ ኢና ንውዕል ኣይኮነን ድዩ? ግሪፍ ብትግርኛ እንታይ እሞ ድበሃል? ከጉነጉ ኢና ንውዕል። We grieve him a lot. Why? በቃ ክንደይ ግዜ በዚ ባላስ በዚ መንገዲ እዚ እዩ ተቐና ኣይኮነን ድዩ? ኣነ መንገድን ሓቅን ህይወትን እየ ኣይኮነን ድዩ? እሱ ኢሉ ኮነን እኮ እዚ መንገድን ሓቅን እሱ ተኾይኑስ ንኡ ኢና ክንስዕብ ደልና ማለት እዩ። በቃ ኣነ መንገድን ሓቅን ህይወትን እየ ተኾይኑስ ብመንገዱ ግን ንመላለስ ዲና ኣሕዋተይ? እሱ እዩ ድብለና ደሎ። ጽድቂ ጥመዩን ጽመዩን ጽምኡን ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። ፕራይሜሪሊ ኣብዚ ክንሪኦ ዘለና ኣሕዋተይ ጽድቂ ሲ ዝጥመይ እዩ ኣይኮነን ድዩ? ጽድቂስ ዝጥመይ እዩ ዝጽማእ ከዓ እዩ። እስከ ጽድቂ ጽማእ እስከ በሎ ጥቓኻ ደሎ። ኣተስ ኣብሎም ጽድቂ ጽማእ፣ ጽድቂ ከዓ ጥመይ። ኣሕዋተይ ናይ መሬትን ናይ ሰማይን ናይ ኩሉ በረኸት ክበዝሓልና ንደሊ ዲና? ኣብ ጽድቂ ንመላለስ። I am very serious። ኣምላኽ ከምኡ ድብለና ደሎ። ኣብ ጽድቂ ተተመላሊስና እዚ ኩሉ ንደልዮ ብሓጺር እዋን ብሓጺር ግዜ ኣምላኽ እስራኤል ክገብረልና እዩ። ኣሜን ዶ? ሬው ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። ሕጂ ኣሕዋተይ እቲ ቀዳማይ ክንጸምኦን ክንጠምዮን እንድሕር ጀሚርና መጀመርያ እንታይ ድግበር? ክጸግቡ እዮም። ደስ ኣይብልን? ሓጻር ትመስለና ምሽ? ነዋሕ እዚኣ። ክጸግቡ እዮም። ክንጸግብ ደይ ንገብሮ ነገር ኣሎ? ንበልዕ፣ ንሰቲ፣ መኪና ንገዝእ፣ ማኪና ንገዝእ፣ ማኪና ንልውጥ፣ ገዛ ንገዝእ፣ ገዛ ንልውጥ ኣይኮነን ድዩ? ዋላ ገለ ኣብዚ ዘመን እዚ ዋላ መሓዛ ትልውጥ ኣይኮነን ድዩ? ደስ ክብለካ ባራ ትብሎ ሰበይትኻ ጥራይ ወይ ሰብኣይካ ደስ እምበር ኣይኮነን ባራ ትብሎ እንታይ ተደዊልካ ብሎክ ትገብሮ ተደጊሙ 911 ክጽውዓልካ ኣይኮነን ድዩ? ዘይተመርዓኻዮ ሰብ ተኸይዱ ጸገም የለን። ትጠቕዓኻዮ ግን ተጠማመት ኢኻ ትብል። ኣምላኸይ ሓግዘኒ ጥራይ፣ ሓግዛ፣ ሓግዘኒ ክትብል ኢኻ ትውዕል። ኣይኮነን ድዩ? ልክዕ ድዩ? ነቲ ካልእ ግን ባራ፣ ባራ ኢለካ ኣለኹ፣ this is America ትብሎ። ኣይኮነን ድዩ? በቃ this is America ባራ ኢለካ ኣለኹ። ኣይኮነን ድዩ? ኣብቲ ገዛውትኻ እኮ 10 ግዜ ኣብ ኣስመራ ትኸውን ወይ ኣብ ኤርትራ እስኪ ትሪኦ ስለ ትውዕል። ከመይ ሓደ እንታይ ኢልዎ እዚ ክሸኑ ከዱ ከለዉ እዚ ኣታ ኣነስ ሰብ ስኢነ እኮ እየ እምበር ምሳኻ እኮ ክኸይድ ንገለ ኢልዎስ እሱስ ደሓን ኩልና ሓደ ኣነም ሰብ ስኢነ እየ ምሳኻ ድኸይድ ኣሎ ኢልዎ። ኣብ ሳዋ እኮ እዩ። ሳዋ ነበርኩም ትሪኦም በቃ ሸናዕ እንዳልካ ዋላ ዘመድካ ይኹን ኣይላ ትፍለጦ ሰናዕ እንዳበልካ ትኸይድ ናብቲ ክስታይ ክሸን ገለ እንዳዕለልካ ሕጂ መሪሩ ወይ ማለት እዩ ጸባይ ጣዕሙን ሰብ ስኢነ እምበር ምሳኻ እኮ ድኸይድ ኣሎስ ዋ ኣነ ኩልና እዚኣ ካብ ደምፅኻስ ኩልና ሓደ the same here ኢልዎ ማለት እዩ። ኣነ ሰብ ስኢነ ምሳኻ ድኸይድ ኣሎ። ሃሌሉያ፣ እግዚኣብሔር ይባረክ። So ኣሕዋተይ፣ ክትጸግቡ ትደሊ ዲኹም ኣሕዋትኩም? ኣብ ህይወትኩም ክትዓግቡ ትደሊ ዲኹም? ዕጋበት የሱስ ክርስቶስ ወዲ ኣምላኽ እዩ። ዕጋበተይ መን ኢልዎ? በቃ። መመክሐ መን እዩ? የሚመካ በምን ይመካ? ምክንያቱም እቲ ኣሕዋተይ ኣነ ብዙሕ ግዜ ምሽ ሓድሽ እዩ ኩሉ ግዜ እቲ ቃል ኣምላኽ። እዚ ይገርመኒ እዩ። እንታይ ዕጋበተ ኢየሱስ ገለ ገለ ክሳዕ ድርዳእካ ከም ሰብካ ክትብል ትኽእል ኢኻ፣ ተደሪብካ ዕጋበት ኢየሱስ ክርስቶስ እዩ ገለ ኢልካ ትሰብኽ፣ በቃ ዕጋበት እኮ ኢየሱስ ጥራይ ገለ ትብል። ግን ኣምላኽ ምስ ገለጸልካ ናይ ብሓቂ ዕጋበት ኢየሱስ ክርስቶስ ወዲ ኣምላኽ እዩ። ምኽንያቱ ኣሕዋተይ ደይ ንልውጦ ደይ ንገብሮ ነገር የለን። ከምዚ ፓስተር ዲብ ቀዳማይ ከማ ናይ ሴልፎን ኣምጺኻ ነበርካ፣ ሓዳስ ሴልፎን ትሪኣ ተምጽኣ በቃ ትጥምታ ኣይኮነ ድዩ? ድሕሪ 5 minutes old ፍርቂ ወርጋ ዋጋ ከማ ድገዝኣልካ የለን። ማኪና ሓድሽ ኮሎ ድገዝአ ሰብ ኣሎ? ዋላ ጠርማስ ከም ቶዮታ ድኾነት ድገዝአ ሰብ እንታይ ክትገብር? ወይ ወፂና ንሪኣ ነርና ኣላዴላን። ምኽንያቱ ብእተውስ ወርሒ ዓመት ከይድካ ኣለኻ ምስ ገዛእካ እንታይ ትገብር? ውፅእ ኢልካ ኣላድኦ በዚኣ እኮ ኢሎም ክኸይድ። ሓደ ሓውና እንታይ ገይሩ? ኣኾልና መነቃቕ ኾነና ገዚኡስ ረሲዕዋ ብእተቡስ ከይዱ ገዙ ምስ በፅሐስ ወይለይ መኪና ኣላትኒ እሞ ክሪኣ እኮ ይውዒሉ ክወፅእ ክኣቱ በቃ እዚኣ ሎም መኪና እያ በቃ ኣምላኽ እስራኤል የመስግነካ ኣለኹ። እዚ ኩሉ ግዜስ በቃ ብእተቡስ ላሕ ኢለ ብብሽክለታ ገለ ኢሉ በቃ ብወፂኡ ጋዝ ስቴሽን ሰርሕ በቃ ኣቱ ይወፅእ ኣቱ ይሪኣ ኣላዶ ሰረቕቲ ከይረኸባ መወዳእታ እተቡስ ገይሩ በታ ቲኬት ኣላቶ ናይ ዓመት ዝቆረፀ ንገዝኡ ተራኻዝ መኪና ባኔራትኒ ማኪና ነይራትኒ ኢለ በቃ ደሓን ኣብኡ ጽናሕ ኣብቲ ጋዝ ስቴሽን ዋላ ሓንቲ ኣይትኸይድና በቃ ተመሊሱ ኣባ በቃ ኣብኣ ጸኒሓቶ ተመስገን ሓንቲ መዓልቲ ዘዊርያ ዶ ክትጠፍእ ኮይና። ሓድሽ ነገር ኣሕዋተይ ይቅየር እዩ። ኣብ ዓለም ደሎ ኩሉ ይለዋወጥ እዩ። ሎሚ ክትፈትዎ ኢኻ፣ እ? ሓዳር ከማን the same thing ኣይኮነን ድዩ? ሓዳር ሃበኒ፣ ሓዳር ምስ ሃበካ ኸዓ ንዚኣ ሃበኒ ኢልካ፣ ገለ ገለ ኢኹም ቃ ቁሩብ ክስታይ መነቃቃሒ ኾነና። ምውፃእ ምእታው ትኸልኣ በቃ፣ እ? ኣምላኽ እዚኣ ተደይ ሃብካኒ፣ ኣሕሊሙኒ እዩ፣ ክስታይ ገይሩኒ እዩ፣ እ? ኣብዚኣ ክስታይ ኮይነ ሓድረ ተደይ ሓራይ ተደይልክኒ ኢልካ ኣብቲ ሓዳር ምስ በጻእካ፣ ምስ በጻሕካ ሰሙን ክልተ ሰሙን ሰለስተ ሰሙን፣ ንሳ ዲኻ? ከመይ ከመይ ደኣ እዩ? እ? ኣና ዘራ ኩሉ እኮ ይተቐይርኒ። ንሳ ኣይኮነትን ማለት እዩ። ሓቢኣትለይ። እሳ እምበር ባዕላ። እስኻ ዲኻ ኸስኻ? እ? እስኻ ዲኻ? ኣሕዋተይ፣ ናትካ ሓቢእካ ናይ ሰብ ምዝራብ ቀሊል እዩ። It's very easy። እስኻ ዲኻ? ሕጂ እንታይ እዩ? እቲ ዕጋበት ንብሎ ኣሕዋተይ፣ እግዚኣብሔር ይባረክ፣ ካብ ኣምላኽ ጥራይ ድመጽእ ኣይኮነን ድዩ? ሕጂ እቲ ዕጋበት ካብ ኣምላኽ ወፂና ክንደልዮ ብዙሕ ኢና ንኸይድ ኣይኮነን ድዩ? ብሓዳር ንደልዮ፣ ብገለ ነብሮ፣ ብንብረት ንደልዮ፣ ብማኪና ንደልዮ፣ ብገዛ ንደልዮ፣ ደይ ንገብሮ ነገር የለን። ንመሃር፣ ዲግሪ ተምጽእ፣ ዲግሪ ኣብዚ ዲግሪ፣ ዲግሪ ክሳዕ ኣፍንጫኻ ደኣ ኣነ ካብኣቶም እየ በቃ ዲግሪ ተምጽእ፣ መወዳእታ ፍልጠት ለካ ኣይውዳእን ኢልካ ደደርሒ ንፋስ ምዃን ኸውን ኣይኮነን። መጥመሪ ደለዎ ግን ኖውሌጅ ናይ ኣምላኽ። እዚኣ ትኣክል ባይብል ሙሉእ ዕድሜኻ ንኣ እንዳጽናዕካ ኣይኮነን ድዩ? ስሚዝ ዊግልስዎርዝ ዝበሃል ትፈልጥዎ እንዲኹም? ወላ ሓንቲ ኣይተማህረን። ኣምላኽ ድዩ ጎይታ ረዲእዎ ነታ ባይብል ሞይቱ ክሞት ከሎም ነታ ባይብል ፈሊጡ ከይዱ። ዋላ ሓንቲ ተማሃረን ትምህርቲ ትምህርቲ ኣይከደን። በቃ ኣምላኽ ረዲእዎ ነታ ባይብል ተማሂሩ፣ ነታ ባይብል የንብባ ክስታይ ገብራ ብጀካ ባይብል ዝፈልጦ ነገር የለን። ኣብ ዓለም ካብቶም ናምበር ዋን ተባሃሉ፣ ቅያ ሰሪሖም ዝሓለፉ እሱ እዩ። ድሞተ ሰብ ደተንስእ። ልክዕ ድዩ? ኣሕዋተይ፣ እቲ ዕጋበት ንብሎ ነገር ኣምላኽ ሽኮር እዩ ምሽ? He's very good God እኮ። ንኣና ኢሉ እኮ እዩ። ኣይኮነን ድዩ? ኢማጂን እሞ ጽድቂ ዝጠሚ ጸሙ። ሕጂ ንሕና እንታይ ኢና? በቃ ኣንቢብካ ምኻድ መችስ ኣመልና ኣይኮነን ድዩ? ኣንቢብካ ትኸይድ በቃ። ንሓደ ኻ ኤክስፕሌን ክትገብረሉ ትፍትን። ጽድቂ ሚንስ ኢልካ ትኸይድ በቃ። ቅድስና ሚንስ ተረዲእካ ደሎ? ካብ ግሪኽ ከምዚ ብዕብራይስጢ ከምዚ ክትብል ቀሊል እዩ። ልክዕ ድዩ? ግብርና ዶ ተራእይና? ብጣዕሚ ሓቂ ሓንሳብ ሓንሳብ ዋላ ከይተረዳእና ክነረድእ ብፅሕና ሓፍ ንብል ምሽ? ተረዲእካ እንጠልካ ኮፒ ዝገብሮ እሱ ካብ ከይተረዳእካ ከተረድኦ ስለ ትፍትን ኣለኻ። እዚስ ልክዕ ድዩ? ኣሕዋተይ፣ እዚ ጽድቂ ዝጠምዩን ዝጸምኡን እዩ ክብለና ከሎ ኣምላኽ it's very serious። ኣብ ህይወትና ጽድቂ every second, every minute ኢና ክንነብራ ዘለና። ሰብኣይካ፣ ሰበይትኻ፣ ኣብ ስራሕካ፣ ኣብ ትምህርትኻ፣ ኣብ ምንባርካ፣ ኣብ ምውጻእካ፣ ኣብ ኩሉ እንታይ እዩ? ጽድቂ ክንጸሚ ክንጠሚን ኣለና። ምኽንያቱ እዚ ኦልድ ወርልድ ይመስለና፣ ግን ቅንዕና on the right side of God፣ ምስ ኣምላኽ ምምልላስ ማለት እዩ። ሕጂ ብዙሕ ሰብ መችስ ክዓግብ ይደሊ ምሽ? ክጸግቡ ኢና ንደሊ ምሽ? ሳቲስፋክሽን። ኣነ ብጣዕሚ እዚኣ ሪሰርች ምስ ገበርኳስ ገሪሙኒ። ክጸግቡ እዮም። ዋይ ድለ ጽግበካ? ጠሚኻ ኮለኻስ ትጸግብ። ስኢንካ ኮለኻስ ትጸግብ። ልክዕ ድዩ? ኩሉ መሊእካ፣ ዓለማዊ ኮንካ፣ ረሲእ ኮንካ፣ ካብ ኩሉ ኮለካስ ኩሉ ትጠሚ። ኣይኮነን ድዩ? ይሄ ሞላ፣ ሞላ ጎደለ ክትብል በቃ። እዚ ኩሉ መሊእካ ማኪና ኣብ ጋራጅ ሰለስተ ገለ ተነጺፈን ኣለዋ፣ ኣርባዕተ በትላ፣ ሓንቲ ከዓ ሞተር ባይክ ኣላ፣ ደይ ትስእ። እ? ዴቪድ ሃርሊ በቃ በዚ ኣለካ፣ እዚ ኩሉ ከለካስ እንታይ ጎዲሉ ክትብል ትውዕል? ኣሕዋተይ፣ this is very serious። እቲ ራይት ወይ ምስ ከድካ ኣምላኽ እንታይ ትገብር? ክገብረልካስ ኣይጸግብን እዩ። በቃ here is a rewarder, big rewarder። ኣሕዋተይ፣ ልክዕ ድዩ? ክሳዕ ትጸግብ ትገብረካ ኣምላኽ እዩ። ነገራት፣ that's why እዚ ጽድቂ እዚኣ ድመረጽኩላ ምኽንያት ምስ ላይፍና ስለ ትመሳሰል እምበር ናይ ጽድቂ ኣብዚ ሚልዮን ክስታይ ደሎ። ብጣዕሚ፣ ብጣዕሚ ብዙሕ ናይ ጽድቂ ጥቕሲ ደሎ። ግን ጽድቂ ዝጠምዩን ዝጸምኡን ክብለና ከሎ ኣሕዋተይ፣ ነዚ ንዓና ዝጠቅም ነገር ማለት እዩ። ራይት ወይ ስለ ድኸድካስ ኣይትርእዮን ትኸውን። ራይት ወይ ስለ ድኸድካስ ብሓዳርካ ባርኸካ። ኣይኮነን ድዩ? ዕጋበት ህበካ። ብደቅኻ ባርኸካ። ደቅኻ ይሕልወልካ። ኣይኮነን ድዩ? ክተርፍ ተምሃሮ ተኾንካ ከዓ ከምኡ። ዶንት ኮፒ። ኮፒ ትገብር ኣለና ድዩ? ተምሃሮ። ጸልዩ ንላዕሊ። ኣይትቕድሑ። መጀመርያ ነገር ክትሓዝ ትኽእል ኢኻ። ካልኣይ ነገር ከዓ ኣምላኽ ቀዳማይ ኣይፈትዎን እዩ ኣምላኽ፣ ካልኣይ ከዓ ክትሓዝ ትኽእል ኢኻ። ኣምላኽ እንታይ እዩ? ሓንጎለይ ግለጸለይ ክትብሎ ከለኻ ከምኡ ንጥቀመላ ኣለና? ኩሉ ግዜ ንጥቀመላ። ልክዕ ድዩ? ሕጂ እቲ ራይት ወይ ኣሕዋተይ፣ ማይንድ ሴትና ብራይት ወይ ክመልእ ይደሊ ዘሎ። ኮምፕሊኬትድ ኣይንግበራ። ብዕብራይስጢ፣ ብግሪክ፣ ብገለ ገለ ክንብል ኣይንውዓል እሞ ራይት ወይ። ንሰበይተይ ቴክ ኬር ገብራ ከለኹ፣ ንሰብኣየይ፣ ንኣገልጋልየይ፣ ንገላግልተይ፣ ንኣሕዋተይ፣ ንሆምለስ፣ ንዘይተማሃረ፣ ንተማሃረ፣ ንሃብታም፣ ንድኻ። ዋይ? ንየሱስ ክርስቶስ ወዲ ኣምላኽ ወኪልካ ኣለኻ። It's not a joke፣ ኣሕዋተይ። You are representing the most high God, and his name is Jesus Christ of the Nazareth። እስከ ጣቕዕሉ ክብሪ እስከ ምጽሉ። መበራበሪ ኾና እስከ ክብሪ ይምጽሉ እስከ። እዚ ዓቢ ኣምላኽ ኢና ተሸኪምና ዝወረና ኣሕዋተይ። በቃ ኣምላኽ ኣቕሊልና ኣይንርእየና። ነዚ ሰማይ ምድርን ተሸኪሙ በዚኣ ንእሽተይ ኢዱ ድሓልፍ ድወጽእ ንኡ ተኸቢርናዮ ከብለና እዩ። ኣሜን ዶ? ሶ ጽድቂ ዝጠምዩን ዝጸምኡን ክጸግቡ እዮም። ካልእ ኸ ብፁዓን እዮም። ብፁዓን እዮም። እስከ ዲክሽነሪ እስከ ረእይዋ። እንታይ ማለት እዩ? እቲ ጉድነስ፣ ብፁዓን እንታይ ማለት? ጉድነስ ናይ ኣምላኽ ድበዝሓሎ ማለት። ከዲ ራይት ወይ ምስ ኣምላኽ ድኸይድ ሰብ ረእይዎ። ቤተሰቡ ተባረኸ እዩ። ብጥዕና ተባረኸ እዩ። ብባህሪ ተባረኸ እዩ። ብኩሉ ተባረኸ እዩ። ልክዕ ድዩ? ኣገልግሎቱ ተባረኸ እዩ። ደቁ ተባረኸ እዩ። ኩሉ ነገር ተባረኸ እዩ። ብለስድ ክብለና ከሎ ብለስድ ጌርና ኣይንሕለፋ። በቃ ኣምላኽ ብለኩም ኣለኹ ከም ናይ ዓይኒ ብሌን ይረአየና። ድገብረልና እዩ ድጨንቆ። I'm serious። ራይት ወይ እንድረአዮ በቃ። እስከ ስንኩንኹም ነኺስኩም እስከ ኣነስ ጸዲቐ እየ ከም ዝጸደቐ ሰብ ከዓ ክመላለስ እየ ኢልኩም እስከ ጀምሩ። ሲሪየስሊ ብጣዕሚ ዓቢ በረኸት ኣብ ህይወትኩም ክበዝሕ እዩ። ምኽንያቱ መስልኩም ኣሕዋተይ፣ ከምዚ ፓስተር ሓደ መዓልቲ ኣብ ብግላቭ ድኣቱ ኣምላኽ ሲ ኣብ ግላቭ እዩ ከምዚ ኣይትሪኦን ኢኻ። ኢዱ ግን በዚ መንክር ሰሪሓ ትብል ኣይኮነ እንዲ? ንጸፍዓካ ክሳይ እንድገበረካ ንገለ እንድገበረካ ኣይኮነ እንዲ? ሕጂ ብዙሕ ግዜ ብመንፈስ ዶ ብስጋ ክግለጸልካ ትብሎ ግዜ ኣሎ ምሽ? ኣይኮነ እንዲ? ኣነ ከምኡ ኢለ ክንደይ ግዜ ሓደ ሓለቓ ብፍላይ ብጣዕሚ በቃ ብመንፈስ ዶ ብስጋ ክግለጸሉ ኢለ በቃ ንቁሱን ከማን ነጊርያ። I think I will take care of this guy። ናይ ዓለም ቀደም ንፈልጣ ሽጣራ ኣላ። I will play him ክሳዕ ድኸምኡ ድኸውን። ኦየ ሰብ ኢኻ። መላእኽቲ ኣለና ድዩ? ሰብ ተመሲሉ መልኣኽ ኣለና? መልኣኽ ከም ሰብ ንጋገየና። ኣነ ግን እንታይ ገይረ? ስነይ ነኺሰ እንታይ ገይረ? ተጸቢየ እዮ። ኣምላኽ ከዓ ጽናሕ ዝወደየልኒ። እሱ ከዓ never do this። እስኻ ወዲ ኣምላኽ፣ ኣምላኽ ክፈድየልካ ኢላትኒ። Believe me፣ መወዳእታ ክልተ ኣሕሩቕተይ ተበደሉ፣ ቴክ ኬር ገይርዎም። ቴክ ኬር ገይርዎም፣ ኣጽዲፎም። My God። ልክዕ ድዩ? እቲ ድብድለካ ቦስካ ንኣምላኽ ጥራይ ሃቦ። እስኻ ብለስ ጌርካ ኣምላኽ ባርካ ኢልካ ኺድ። ኣምላኽ ቴክ ኬር ገብረልካ እዩ። ቴክ ኬር ገይርዎ። ከመይ ከመይ ገይሩ ከም ደጽደፎም ክነግረኩም ኣይክእል። እሞ ኸዓስ ብድሰምዖ ኣብ ገለ ቦታ ክሰርሕ ከይደስ እከለ እኮ ከምዚ ኮይኑ ኮይኑ። Oh, really? That's my God። ከም ስማዕኒ ደልዩ እኮ እዩ። ሽዑ ገለ ነገር ብባዕለይ ታክቲክ፣ ገለ መለ ሽጣራ፣ ገለ ተጥቀምከ ንኣይ ምኸፍኣን ነይሩ ማለት እዩ። ሽዑ ኣብ ግዜኡ፣ ኣብ ምዱብ ግዜኡ እንታይ ገይሩ? ኣጽዲፍዎ። ልክዕ ድዩ? ኣሕዋተይ፣ ንስኻትኩም ቅንዕና ጥራይ ምረጹ። ቅንዕና ምረጽ። I'm serious። ሾርትካት ናይ ዓለም እዩ። ቅንዕና ግን ናይ ዓለም እዩ፣ ናይ ኣምላኽ እዩ። ኣምላኽ ከዓ ኣብ ምዱብ ግዜ እንታይ እዩ? ክፈድየልካ እዩ። I'm serious። ኣነ ድገበሩለይ ክስታይ እስከ ዓቕሊ ገይረ ህቦም ምሽ ቴክ ኬር ክገብሮም ርእዮም እየ። ድዛረቡሉ ድዛረቡ በቃ ቴክ ኬር ገብሮም። በቃ that's what he does። በቃ ከምዚ ገይረ ኣምላኸይ ትርኢ ኣለኻ፣ ቴክ ኬር ገብረልካ። ኣምላኸይ ክስታይ ክገብር ኣለዎ። ከምዚ ብለስ ገበረኒ፣ ዓቕሊ ግበር፣ ዓቕልኻ ትፍተን ማለት እዩ። ኣሜን ዶ? ሶ ብፁዓን እዮም ክብለና ከሎ ስኢሉ ይኮነን። ብፁዓን እዮም ክብለና ከሎ እቲ ጽድቂ ጥማይ፣ ጽማእ ከዓ እቲ ሓቂ ምዃን በቃ እዚኣ ሓቂ ድያ? ኣምላኽ ፈትዋ ድዩ? ኣምላኽ ኣይፈትዋን ድዩ? እስኪ ኢልካ ተመራመር። ተሕምም ድያ? እወ። ዓቕልኻ ተወድኣካ ድያ? እወ። ኮስት ትገብረካ ድያ? እወ። ልክዕ ድዩ? ጠረው ክተብለካ ድያ? እወ። እዚ ከዓ መንፈስ፣ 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 መንፈስ ሲሉ በቃ ኩሉ ነገር መንፈስ እዩ በቃ ድገብሮ ብለካ። ኩላ ጽድቂ፣ ራይት፣ ራይት፣ ኣጽሚምካና ድብለኩም ሰባት ኣሎ ዶ? ክብለኩም እዮም። ንየሱስ ክርስቶስ ምስ ተሸከምካ ብዙሕ ነገር ውርደት ክመጸካ እዩ። ብዙሕ ዓለማውን ደይ ዓለማውን ኣማኒ እንደ ኣማኒ ክመጸካ እዩ። እቲ ኣማኒ፣ ኣንታ እዚ ከዓ ኢሉ መንፈስ፣ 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 ካባና በሊጽካ ድኻ መንፈስ ገለን ትብል ገለ ራይት ወይ? It's okay። ኣምላኽ ኮስ ከምዚ ትሪኦ ስትሪክት ኣይኮነን። ኦልሬዲ ጸዲቕና ኢና። ብፍላይ ኣብ ጋል ዓለም ደይ ንሪኦ ከዓ በቃ እንደፈለክ ዝበሃልካ ኣሎ። በቃ ኣይኮነን ድዩ? ከም ጸዲቕካ ኢኻ እንደፈለክ፣ እንደፈለክ ኪድ እሞ ደሓን ክትሪኦ ኢኻ። እንደፈለክ ከም ድላይካ ፍሪ ማለት ኣብተ ናይ የሱስ ዓለም ኢኻ ፍሪ ተባሂልካ። ካብ ሓጢኣት ኢኻ ንስሓ ሓራ ወፂእካ እምበር እንታይ ኢኻ ሕጂ? ስሌቭ ናይ የሱስ ኢኻ። እስኪ ባርያ ናይ የሱስ ኢኻ በሎ። ናብ ባርያ ናይ የሱስ ኢኻ። ባርያ ናይ የሱስ ማለት ባርያ ናይ የሱስ ዓርዖት ናይ የሱስ ኣለካ። ስቀሊል ካብቲ ናይ ብዕራይ ከምኡ ደይኮነስ ቅልል ዝበለት ኣብዚኣ ወደይ በዚኣ ኺድ፣ ወደይ በዚኣ ኺድ፣ በዚኣ ኸየጽድፉኻ፣ በዚኣ ኸየሙቱኻ፣ በዚኣ ቀንዓካ እዩ፣ በዚኣ ብለሲንግ ሃላ። እታ ብለሲንግ ኸ ኣብቲ ኣለ ተጸበይቲ ተባሂልካ ጽበይ ኣለካ። መብዛሕትና ኣብቲ ኣላ ብለሲንግና ኢልና። ኣሕዋተይ ሓንቲ ዓባይ ነገር ከይረሳዕኳ ክነግረኩም። ብለሲንግ ኣለኩም ተተባሂልኩም በታ መንገዲ እቲኣ ተኸይድካ ጥራይ ኣምላኽ ድበካ። ካልእ ነግረካ ሕሶት ዶክትሪን እዩ፣ ሕሶት ስብከት እዩ። ኣምላኽ ኣብቲ ዌይቲንግ ታይም ትገብሮ ይገድሶ እዩ። ብጽድቂ ዶ ትመሃር ኣለኻ? ስቲል ይጥመይ እምበር በቲ ሓቂ ማይ ሰትየ ይሓድር እምበር ቆሎ በልዐ ይሓድር እምበር ብኣ ዶ ኸይደ ኣምላኸይ ፍትሒ ከውፅአለይ እንዳበልካ ድኻ ትኸይድ ወይስ ኣብቲ ዌይቲንግ ታይም ኣምላኽ ኣሎ ዶ ኢኻ ትጻረፍ ወይ ከዓ ንኣምላኽ ተጉረምርመሉ ማለት እዩ? ሶ ትጽበዩ እንተለኹም መልእኽቲ እዚኣ ንኣኻትኩም እያ። ተጸበይ ተልካ ተጸበይ። ኣምላኽ ከመይ ከም ደብልዓካ፣ ከመይ ከም ደስተየካ፣ ከመይ ከም ደናብረካ ንኡ ጭነቆ። ሰማይ መሬትን ከመሓድር ደይጨነቆ ናትካ ቢዝነስ፣ ናትካ ሓዳር፣ ናትካ ህይወት ኣይጨንቆን እዩ። So be careful። ኣብቲ ዌይቲንግ ታይምኩም እንታይ ክትግበሩ? ስቲል ብቕንዕና ተመላለስ። ስንኻ ንኸስ ስቲል ብቕንዕና ተመላለስ። ኣይኮነን ድዩ? ሶ እግዚኣብሔር ኣምላኽ እንታይ ድብለና ደሎ? ብጽድቂ ተመላለሱ። ኣሜን ድዩ? ሕጂ፣ የሱስ ክርስቶስ መይቱልና ዶ? ህይወት ሂቡና ዶ? ኣጽዲቑና ዶ? ኣነ ኸዓ ከምቲ ህይወተይ ድሃብኩኻ ህይወትካ ሃበኒ እዩ ድብለካ ደሎ። ብጽድቂ ክትመላለስ ከለኻ የሱስ ክርስቶስ ወላ ሓንቲ ብሌምለስ፣ ወላ ሓንቲ ከይኣበሰ ኸይዱ ምሽ? ኣይኮነን ድዩ? ወላ ሓንቲ ብሌም ደይብሉ፣ መንቀፍ ደይብሉ ምሽ ከይዱ? ንኣና ኸዓ ከምኡ እዩ ድብለና ደሎ። ጸዲቕኩም ኢኹም ግን ከምቲ ኣነ ድነበርክዎ እስኻ ኸዓ ብጽድቂ ክትመላለሱ ደልየኩም ኣለኹ ድብለና ኣሎ። ብዙሕ ሰብ ብኣይ ተገለጽ ድብል ርኢኹም ኣለኹም። ብኣይ ክበር። Oh, that's good. It's good. እሱ ሚራክል ኢና ንርኢ። በቃ ኣብዚ ንሕና ንሪኦ በቃ ኣብዚ ፕሮፌሲ፣ ጽቡቅ እዩ። I like prophecy ኣይኮነን ድዩ? ምንጋፍ፣ ገለ መለ፣ የገለ፣ የፈውሲ ናይ ገለ ፕሮግራም። ኣምላኽ ግን ኣበይ ደሎ? ብኣይ ተገለጽ ክትብሎ ከለኻ ብኣኻ ግለጽ እንታይ እዩ? ለማናይ ይተኩብ፣ ንድኻ ይተኩብ። ኣይኮነን ድዩ? ንሰብ ይምስክር። ብኣይ ተገለጽ እንዳ ሃልካ ያደለኻ። የሱስ ክርስቶስ ከምታ ድገብራ ነበረ፣ ሕጂ ኻ ቅጽል ኣይደሊ ደሎ ብኣኻ። As simple as that። ብኣይ ተገለጽ ማለት ምንጣር፣ ክስታይ ምግባር፣ ፕሮፌሳይ፣ ገለ መለ፣ ገለ ኣይኮነ። እሱ ማኒፌስቴሽን ናይ ኣምላኽ እቲ ካልኣይ ነገር እዩ። እቲ ቀዳማይ ግን የሱስ ክርስቶስ ወዲ ኣምላኽ ሎሚ ብኣይን ብኣኻትኩም ክግለጽ ይደሊ ኣሎ። ክኸብር ደሊ ኣሎ። ብህይወትካ ክኸብር ደሊ ኣሎ። ብህይወት ክኸብር ደሎ። ኣሕዋተይ፣ ተገለጽ ቀሊል ኣይኮነን። ተገለጽ ክትብል ከለኻ ኣነ ብዙሕ ግዜ ፈቲነ እየ፣ ኣይሕስወኩም እየ። ተገለጽ እሳት ክትብል ትውዕል ኢኻ ኣብዚ። መንፈስ፣ it's not gonna work. What's happening? ንሓደ ዲመን ክተውፅእ 2 ሰዓት ክወስደልካ ክእል እዩ። ኣምላኽ ግን እንታይ ድብለካ ደሎ? ብኣኻ ክግለጽ ደልየ ኣለኹ። እቲ ኣነ ድነበርክዎ ናብራ ሕጂ ኸዓ ብኣኻ ቅጽሎ ደልየ ኣለኹ ማለት ብቅድስና ተመላለስ፣ ብጽድቂ ተመላለስ፣ ብቕንዕና ተመላለስ። ኣሕዋተይ፣ ኣምላኽ ኣብዚ ገዛ ክግለጽ እንደልየ ድና? ማኒፌስቴሽን ኣምላኽ ኩሉ ሳብ ከም ደሎ ንፈልጥ ኢና። ኣብዚ ሞር ማኒፌስቴሽን፣ ሞር ፈውሲ፣ ሞር ገለ ንፈልጥ እንደልየ ድና? እንታይ ይብለና ኣሎ? ብኣኻ ክግለጽ ሲ ኣፍቅደለይ። ብኣኻ ክግለጽ፣ ብኣኻ ክኸብርስ ኣፍቅደለይ። እቲ ቀንዲ ግን እንታይ እዩ? ብህይወትካ፣ ኣብ ሓዳርካ፣ ኣብ ናብራኻ፣ ኣብ ስራሕካ፣ ኣብ ትምህርትኻ 24/7። እዚ ኣብ መድረኽ ንሪኦ ኣይኮነን ድዩ? ሕጂ ንምሳሌ ኣነ ክሰብክ ከለኹ መን ይሰብኽ? የሱስ ክርስቶስ ወዲ ኣምላኽ። ፕሮፌሳይ ተገይረ መን እዩ ድገብር? የሱስ ክርስቶስ ወዲ ኣምላኽ። ኣይኮነን? ኢቫንጀላይዝ ተገይሩ ኸ? የሱስ ክርስቶስ ወዲ ኣምላኽ። ተምሂሩ ኸ? የሱስ ክርስቶስ ወዲ ኣምላኽ። ተጓሲ ኸ? የሱስ ክርስቶስ ወዲ ኣምላኽ። ኣነ ዋላ ሓንቲ ይገብር ነይረ ኣለኹ። ኣይኮነን? ፓስተር ኣብዚኣ ጠጠው ኢሉ፣ ኣማን ተጠጠው ኢሉ እንታይ ኢሉ? ባይና ይሰርሕ ደሎ እምበር ኩሉ እዚ ኣገልግሎት ትሪኦ እሱ እዩ ድገብሮ። ሲሪየስሊ እየ ድብለኩም ዘለኹ። ኣነ ይነበይ፣ ኣነ ይምሃር ድንየተሉ ነገር የለን። ይመኒ ደኣ ድማ ብምንታይ ረማካሓለኒ? ብየሱስ እሱ እዩ ድገብሮ። እዚ ተጌርና ጥራይ እዩ። ኣይኮነን ድዩ? የሚመካ እንታይ ኢልዎ? የሚመካ በእግዚአብሔር ይመካ፣ የሚመካ በእግዚአብሔር ይመካ። ኣይኮነን ድዩ? ምኽንያቱ ኣሕዋተይ፣ ብእግዚኣብሔር ምስ ተመካሕካ፣ ብእግዚኣብሔር መንገዲ ምስ ከድካ፣ ነገራትካ ቅየር ትርኢ ኢኻ። ኣነ ቦዲኤ፣ ኣነ ተማሂረ፣ ኣነ ሸቃጣየ፣ ኣነ ስማርት ካብኡ ክትወፅእ ኣለካ። በቃ ተሰቢካ፣ ፓስ ኢት ኦን ንኣምላኽ። ኣይኮነን ድዩ? ጽቡቕ ተሰቢካ፣ ኦ ያ፣ ታንክ ዩ ንኣምላኽ። ፕሮፌሰር ኩሉ እሱ እዩ ዝገብሮ ኣሎ። ካባይ ዝኾነ ነገር ዜሮ ከም ደለ ይፈልጥ። ጽድቀይ እንታይ እዩ? ኣንቶይ ከማን ፍትው ክስታይ ይገብሮ ነይሩ። ጽዩቕ ጨርቂ እዩ። ልክዕ ድዩ ኣሕዋተይ? ሶ እንታይ ድብለና ደሎ ኣሕዋተይ? ጽድቅስ ድረኣይ ድጭነው ታንጀብል እዩ። በቃ ኣይኮነን ድዩ? ሰብሲ ብጽድቂ ክመላለስ ከሎ ስኢሉ ይኮነን። ኣይኮነን ድዩ? ትርእይዎ ኢኹም። ዋ፣ እዚ ሰብ እዚ ሲ ከምኡ ንብል ነርና ዶ ኣስመራ ቀደም? እዚስ ጴንጤ ክኸውን ኣለዎ ንብል ነርና። ጴንጤ እዚስ መንፈሳዊ ክኸውን ኣለዎ። በቃ ገለ ኢሎሞ ወላ ሓንቲ ይብል፣ ፍሽኽ ኢሉ ክስታይ ይገብር፣ ይህበካ። ዋላ ኣብቲ ኣስመራ ዩኒቨርሲቲ ዋላ ነጢርካ ገለ ምሳሕ ክስታይ ክትገብር ከለኻ እሱ ኣብታ ቦትኡ ኮፍ ኢሉ ሓን ገለ እዚስ ጴንጤ ክኸውን ኣለዎ ገለ ኢና ንብልና። ዋይ፣ ብህይወት ስለ ዝመስከረልና። ኣይኮነን ድዩ? ሙሉእ፣ ሙሉእ፣ ሙሉእ ተልካ ኸዓ፣ እዚስ ኣይኮነን ኢኻ ትብል ማለት እዩ። ሶ፣ ብህይወት ድረኣይ ነገር ኣሕዋተይ። ጴንጤነት ብህይወት ድረኣይ እዩ። ዛትስ ዋይ ኣምላኽ እዚ ክዕርዮ ደለዎ ነገር ኣሕዋተይ። ናይ ጸጋ ኣገልግሎት ድና ደሊና፣ ናይ ህይወት ለውጢ ድና ደሊና፣ ነገራትና ቀየር፣ ብቕንዕና ንመላለስ። ቅንዕና ቁጽሪ የብሉን። ኣይትሓስው፣ ክስታይ ኣይትግበር፣ ኣይትቀየም ጥራይ ደይኮነስ፣ እቲ ካይንድነስ ኣምላኽ ሲ እብለኩም ኣለኹ። መንፈስ ቅዱስ ይዛረበና ደሎ። እዚ ኩሉ እዚ ናይ ጸጋ ኣገልግሎት ተረፍ እዩ። ኣምላኽ ስቲል ኣብታ ወንጌል ምምሕላፍን ኣብታ ንድኻ ምርዳእን እዩ ደሎ። ልክዕ ድዩ? ንወንጌል ምምሕላፍ ንኹሉ ሰብ ነብሳት ክድሕኑ፣ ልክዕ ድዩ? እንደገና ኸዓ እንታይ ድገብር ደሎ? ነቶም ድርድኡ ኣይኮነ ድዩ? የሱስ፣ የሱስ፣ የሱስ ተልካዮ ሲ ንሓደ ሆምለስ እንታይ ይገብሮ? የሱስ የፍቅረካ ኢልካ ሓደ ባኒ ተቐቢልካዮ ደስ ክብሎ እዩ። ኣይኮነ ድዩ? የሱስ ክርስቶስ ይፈትወካ እዩ። God loves you. Okay. It's in the air. I know that. But ናይ ኣምላኽ ነገር ካን ክተሪኦ ኣለዎ። ልክዕ ድዩ? ናይ ኣምላኽ ነገር ክተሪኦ ተደይ ክኢልካ እንታይ እዩ? ኣምላኽ ኣበይ ኢለ ድብለካ? ኣይኮነን ድዩ? ዛትስ ዋይ የሱስ ክርስቶስ እንታይ ኢሉ ኣብ መጽሓፉ? ጠሜ ዶ ኣይብላዕኩምን። ኣይኮነን ድዩ? ጸሚኤ ኸዓ ኣይስተኹምንን። መዓስ ክትብልዎ ትኽእሉ ኢኹም። ግን ክንደይ ግዜ ኣብ ስራሕኩም፣ ኣብ ቦታኹም፣ ኣብ ነገራትኩም ኩሉ ግዜ ክንደይ ግዜ ለማናይ ድዩ ካልእ ድኺ ድበለ ሰብ፣ ርስሕስሕ ድበለ ሰብ ሓቲትኩም ሲ ኢግኖር ጌርኩም ኣለኹም። እሱ እዩ ድብለና ኣሎ ኣሕዋተይ። ወንጌል ምምሕልላፍ ናብቲ ድቐጽል ዜጋ ብምንታይ ካ? ብህይወትካ። እንደገና ኸዓ ካብታ ደላትካ ኸዓ እንታይ ኻ ክተኩብን ክትረድእን ደልየካ። እዚ ኩሉ ኣሕስወኩም ኣነ ብዛዕባ እዚ ክዛረብ ኣይደልኒ። እዚ ናይ ጸጋ ኣገልግሎት ሆሆ ደብለና ነገር ካልኣይ ነገር ኢና ኣምላኽ። ኢዚ ነገር ኣብ መንግስቱ ከለኻ ኩሉ ኢዚ እዩ። ንጋፍ እዚ ገለ ሂሊንግ ገለ ንብሎ ኤቭሪቲንግ ኢዝ ኢዚ። ንሕና ግን እንታይ ይገብረና ደሎ? ንኣይ መሲልካስ ነቲ ደይበጽሖ ሕብረተሰብ መልእኽተይ ኣብጽሕ። መልእኽተይ ጥራይ ምብጻሕ ደይኮነ ከዓስ በቲ ደላትካ ትኾበሉ ርድኣዮ። በተሓሳስባ ድኹም ተኾይኑ ርድኣዮ። በተሓሳስባ ገለ ተኾይኑ ርድኣዮ። ተጠሚዎ ኣይኮነን። እዚ ኤምፒቲ ድኾነ ወንጌል ኣይኮና ነመሓላልፍ ኣሕዋተይ። ብህይወት ነቲ ድርዳእ እንዳረዳእና ኣይኮነን ድዩ? ነቲ ድግበር ዝገበርና ኣሕዋተይ። ዛትስ ዋይ ሎሚ ኢዝ ቨሪ ሲሪየስ ትምህርቲ። ማይንድሴትና ሎሚ ተቐይሩ ኣምላኽ ክንከይድ ይደልየና ኣሎ። ማይንድሴትና ኢዝ ዚስ ራይት ኣይኮነን ድዩ? ትገብሮ ዝነበረ ንምንታይ ይኹን? ንኽብሪ ይኹን። ሕጂ ንኽብሪ ኣምላኽ ዶ ንገብር ኣለና? ክንበልዕ ኮልና ንኽብሪ ኣምላኽ፣ ክንሰቲ ኮልና ንኽብሪ ኣምላኽ፣ ክንወፅእ ኮልና ንኽብሪ ኣምላኽ፣ ኣብ ስራሕና ንኽብሪ ኣምላኽ፣ ኣብ ትምህርትና ንኽብሪ ኣምላኽ። እንታይ ማለት እዩ እዚ? ብዙሕ ግዜ ኢልናዮ ስለ ንሓልፍ ኢና። ንኣምላኽ ዶ የኽብሮ እዩ? ንኣምላኽ ዶ የኽብሮ እዩ? ኣምላኽ ዶ ደስ ይብሎ እዩ? ኣይኮን። ዛትስ ዋይ ትማሊ ንግሆ ምስ ረትዓኒ ብጣዕሚ ገሪሙኒ መንፈስ ቅዱስ። ምኽንያቱስ ጎይታ እዩ መድሓኒ ንብልና ኩሉ ግዜ ኣይኮን እንዲ? ብመጠኑ ንርዳእ ኢና። ግን ኣብ ውሽጠይ ገለ ነገር ተሰሚዑኒ። ኦ ማይ ጋድ። ሶሪ ኢለ በቃ ሽዑ ተንበርኪኸ። ኣም ሶሪ። ምኽንያቱ ከም ጎይታና ኣይኮነን የሱስ ክርስቶስ ወዲ ኣምላኽ። ጎይታና ንብሎ እምበር ኣይኮነን። ኣበይ ናይ መዓልቲ ኣይትኺድ ኢልካ ደይከድካ? ኣይኮነን። ኣበይ ናይ መዓልቲ ልብኻ ሸቐልቀል እንዳበለ ግደፍ እንዳበለካ ባው ኢልካ ድኸድካ? ኣበይ ናይ መዓልቲ እዩ ጽቡቕ ኣይኮነን። ኣይትግፋዕ ንሰበይትኻ ወይ ንሰብኣይካ ወይ ነዚ ሓለቓኻ ወይ ነዚ መሳርሕትኻ። ኣይ ናይ መዓልቲ እዩ ጠጠው ደበልካ? ኣይትንዓቕ እንዳበለካ ብፕራይድ ተመሊእካ ድኸደሉ መዓልቲ እንታይ እዩ? እዚ መን እዩ? እዚ መን ሰባኻ እዩ? እዚ መን ምእመን እዩ? እዚ ድኹም ኣይ ናይ መዓልቲ? ኣሕዋተይ፣ ኣምላኽ ክኢልና ኢና ንኸይድ ዘለና እምበር ኣባና ደሎ ኣባሳ ኣይቅፅብፀብን እዩ። ኣምላኽ ግን ዝቆፅሮ ኣይኮነን። እዚ ግልቲ ክገብረኩም ኣይኮነና። ንስኻትኩም ብየሱስ ክርስቶስ ነፃ ወፂኹም እዮም። ኣይኮነን ድዩ? ኣይኮነን ድዩ? በቲ ሓደ ወዱ እንታይ ጌርና ኣለና? ኣነ ብየሱስ ክርስቶስ እንታይ እየ? ፅድቂ ኣምላኽ እየ። ግን ሎሚ ክንፈልጡ ኣለኩም ኣሕዋተይ፣ ሲሪየስ እዩ ኣምላኽ። ብፍላይ ክትድይብ ተደሊኻ፣ I am very serious። ክትድይብ ተደሊኻ፣ ኣገልግሎትካ ክኸይድ ተደሊኻ፣ ንሓደ ምእመን፣ ንሓደ ኣገልጋሊ፣ ንሓደ ሰብ ከምኡ ኣይትግበር። ኣምላኽ ይፅብፅቦ እዩ። ተደይኮነ ኣብታ ደለኻ ክትተርፍ ኢኻ። This is መልእኽቲ። Be careful። ንእብስ ዲና? ንዛረብ ዲና? እወ። ግን ካብ መዓልቲ ናብ መዓልቲ we should shut our mouths። እንታይ ኢልዎ ሓደ ሲ? Trust God, follow him and shut your mouth። ኣብ ፀገም ተእትወና እንታይ እያ? ኣፍና። ሎሚ ኣይትከሰሱ፣ ግን ኣምላኽ ኣፍኩም ሓሉ ይብለና ኣሎ። ብዛዕባ ምእመን፣ ብዛዕባ ኣገልጋሊ፣ ኣብ ቴሌቪዥን ድረኣኻዮ፣ ኣብዚ ድረኣኻዮ፣ ኣብቲ ድረኣኻዮ፣ it's waste of time። ፅቡቕ ተዛረብ ተኽኢልካ፣ እቲ ሕማቕ ድገበሮ ከዓ between him and God ኢልካ ትኸይድ። I love this brother። ሸይጣን እንታይ ኢሉ ድሞት? ኣይኮነን ድዩ? I love this brother። I don't care። ከማይ ይጋገይ ዶ? Of course። ከማይ ክወድቕ ዶ? ጠረብረብ ዶ? Of course። ተሲኡኻ ኸይድ። ማይ ኣብ የማን ኣቦ፣ ያ ህይወት ተሰዊራ ኣላ። ኣይኮነን ድዩ? ኣነ ምስ ሰዓረ ስዒረ፣ ኣይኮነን ድዩ? ኣነ ኣብዚ መፅአ ድነጥር፣ ኣነ ከም ድላይ ክኸውን፣ ዲትን ፀረብረብ ላፍ የልብለይን ኣለኒ እምበር፣ ጠረብረብ ክትብል ትውዕል እምበር። ግን እንታይ እዩ? ኣምላኽ ኣልዕል ኣቢሉ፣ ወደይ፣ keep going። That's how it is። ምኽንያቱ ብዙሕ ግዜ ሰክሰስ ፌለር ደይብሉ እዩ ዝመስሎ ሰብ። ናይ ሰክሰስ ፎርሙላ ግን እንታይ እዩ? ፌለር እዩ። ብዙሕ ፌለር ምስ ገበርካ እንታይ ክትገብር? ሰክሰስ ትረክብ ማለት እዩ። ሶ ንባረኽ ደለና። ሶ ኣምላኽ እንታይ ድብለና ኣሎ? You are made by the image of God። ብምንታይ ኢኹም? ብመልክዕ ኣምላኽ ተፈጢርኩም ኣለኹም። እንታይ መልክዕ ክብለና ከሎ መንፈስ እዩ ኣምላኽ፣ መልክዕ ኣይኮነን፣ ኣይኮነን ድዩ? መንፈስ እቲ ጠባይ ናይ ኣምላኽ፣ ኔቸር ናይ ኣምላኽ ውሰዱ ይብለና ኣሎ። ልክዕ ድዩ ኣሕዋተይ? ሕጂ በቲ መልክዐይ ውሰዱ፣ መልክዐይ ተወሲድኩም እንታይ ክህልወኩም እዩ ድብለና? The fruits of Holy Spirit። ልክዕ ድዩ ኣሕዋተይ? ፍረ መንፈስ ቅዱስ። ሕጂ ንሕና ኣሕዋተይ፣ ኣነ ኩሉ ሳብ ከምኡ እብለኩም። ብዙሕ ግዜ ገር ኣብ ፍረ እዩ ደሎ። ኣይኮነን ድዩ? ገለ ተኺልካያስ ክትፈሪ ክትክእል ኣለዋ። ክትፈሪ ከዓስ ግዜ የድልያ። ኣይኮነን ድዩ? ፋሕ ድኻ፣ ኦሬንጅ ድኻ፣ ድኾነ ተኺልካስ it needs time። ኣይኮነን ድዩ? ሶ ንሕና ከዓ ትቕድስና፣ ንሕና ብኣምላኽ ተቐዲስና ኢና፣ ብኣምላኽ ጸዲቕና ኢና። ግን ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት እንታይ ክንገብር ኣለና? እንዳወሰኽና ክንከይድ ኣለና። ኣሜን ዶ? ምኽንያቱ እንታይ እዩ? ሎሚ ገለገለ ሰብ ምስ ኣምላኽ እንዳተጸጋዕና ክንከይድ። ኣምላኽ ብርሃን እዩ ምሽ? ዳርኤካ እዩ ድኸይድ። በቃ ኣነ ጻዲቐ፣ ከምዚ ኸማይ እኮ የለን። ገለመለ፣ by the way፣ እዚ ሰልፍ ራይቸስነስ፣ ሰልፍ ራይቸስነስ ውፁ። ኣምላኽ ብጣዕሚ ድጽየኖ ነገር ሰልፍ ራይቸስነስ እዩ። ነብስኻ ብምጽዳቕ፣ ብምጽዳቕ ብየሱስ ክርስቶስ እዩ። Enough። That's it። ንሕና ጽድቅና እንታይ እዩ? ጽዩቕ ጨርቂ እዩ። That means whatever you say, whatever ኣነ ድገብሮ ትብሎ፣ ናይ ኣብ ራእይ ዮሃንስ እንታይ ኢልዎ? ዓይኑ ከም እንታይ እዩ? ከም ሃልሃልታ። ብናይ ዓይኒ ኣምላኽ፣ ብዓይነ የሱስ ክሪኦ ከለኻ ከም ሃልሃልታ እዩ። ጽዊተ፣ ኣነ ከምዚ ገይረ ትብሎ ብኣምላኽ ክሪኦ ከሎ ኣጉሊሑ ስለ ደሪኦ፣ ና፣ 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 ኣሕዋይ። 99% ንኣኻ ጌርካያ ከለኻ፣ ናይ 1% ንኣይ ድብለካ። That's why ኣነ ገይረልና ዓጽዎ ኣለና። በቃ ኣነ ዝበሃል ነገር የለን። የሱስ እዩ ገይርዎ። ኣነ ኣብ ህይወተይ ተምሃርኩ ኣይ በቃ። ኩሉ ካብኡ ብኡ ንኡ እዩ። ኣሜን ዶ? ንባረኽ ደለና። ሓደ ገለ ኤግዛምፕል ክንውዲ ኢና። ኣብ ህይወትና፣ ኣብ መጽሓፍ ቅዱስና ክልተ ተጠቐሱ ብርጉጽ ተግባሮም መን እዩ? ኖህን እዮብን። ልክዕ ድዩ? ወለዶ ኖህ እዚ እዩ። ኖህ ኣብቶም ወለዶታቱ እንታይ ኢሉ? ጻድቕን እንታ ዘይብሉ ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኣብ ዘመን ዶ ከምኡ ኹን? ማይክ ከምኡ ዶ በሃል? ወይ ርሹ ዶ ከምኡ በሃል? ሽምኩ እንዳጠቐስኩም እስኪ እትዎ እስኪ። ደስ ኣይትብልን? ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ። ምስ ኣምላኽ ትመላለስ ከለኻ እንታይ እዩ? You are walking in righteousness። ኣበይ? On the finished work of Christ። ልክዕ ድዩ ኣሕዋተይ? ኣብቲ ውዱእ ስራሕ ናይ ኣምላኽ እንታይ ክንገብር? ክንመላለስ ይደልየና። እቲ ራይቸስነስ፣ እቲ ጓዓዛና ኸዓ ካብ ሎሚ ጽባሕ እንዳተመሓየሸ ድኸድ ማለት እዩ። ኦቨርናይት ዝኾነ የለን፣ ኣይኮነን ድዩ? ግን ጸዲቕና ኢልና እስከ ንድቅስ እዩ ኣምላኽ ደልዩ ደሎ። ጸዲቕካ ኻ ግን ናይ ጽድቂ ጉዕዞ ኣይውዳእን እዩ። ካብ ሎሚ ጽባሕ እንዳመሓየሽና፣ ራይት እንዳኾንና፣ እቲ ሮንግ ዝነበርና እንዳተመሓየሽና፣ ተመሓየሽና ምስ ኣምላኽ እንታይ ኢና? ሓደ ንኸውን ማለት እዩ። ሕጂ ናይ እዮብ ከዓ ረእዩ። ሕጂ ኣብ ኖህ ሲ ቁርብ፣ ኣብዚኣ ቁርብ 10፣ 15 ሚኒትስ ኣላትና። ኖህ ረኣዮ። ኖህ ሲ ኣይባጨውሉ እንዶ? እንታይ እዚ ኣታ ደሓን ድዩ እዚ መርከብ ክሳይ ዝሰርሕ? ንጥዕና ኣለዎ ድዩ እዚ ዋላ ሓንቲ ድረኣይ የለ፣ ድስማዕ የለ፣ ኣይኮነን ድዩ? በቃ መንገዲ ኣምላኽ ክትከይድ ከለኻ ከምኡ ኢኻ። በቃ ወይ ፋራ ክብሉኻ እዮም፣ ወይ ክስታይ፣ ወይ ደይምዕቡል፣ ወይ ደይተማሃረ፣ ወይ ክስታይ ድገበለ፣ ወይ ድርድኦ። ኣበይ እሞ ሕጂ ከዓ ኣበይ በፂሓ ደላ ዓለም ማለት እዩ። ማይ ጉድነስ እዩ ድብለኩም ኣይኮነ ድዩ? ኖሲ ክንደይ ኣባጨምሉ ኣይኮነ? ብፅድቂ ክትመላለስ ከለኻ ክንደይ ግፍዒ ክበፅሓካ ክእል እዩ፣ ክንደይ ዘረባ ክመፀካ ክእል እዩ። ንስኻ ግን ንኣምላኽ ዲኻ ትእዘዝ ንሰብ? ኣሕዋተይ፣ ንኣምላኽ እምበር ንሰብ ኣይንንበር። ሰብ ተዛ ጌርና ኣይገበርና፣ ገለ ጌርና ገለ ገበርና እንታይ ሰብ ክዛረብ ክነብር እዩ። ልክዕ ድዩ? ንኣምላኽና ክንቋፀሮ ኣለና። ሕጂ ኣብ ኖህሲ እዚ ኩሉ፣ ኢማጂን፣ እዚ ኩሉ ግዜ ተፀቢዩ መምለቆ ዶ ኮይንና? ካብ ኖህ ኮይና እዚ ኩሉ መፂና ኣይኮነ እንዲ? ኩላ ፀኒታ ኣይኮነ እንዲ? ዋይ ንኣምላኽ ስለ ዘይተኣዘዘት፣ ብፅድቂ ስለ ዘይተማ ፀድቂ ኖህ ግን ብፅድቂ ስለ ተመላለሰ ንኡ ኮይኑ ንኣና ዶ ኮይኑ? በቂ ፅድቂ ስለ ተመላለሰ ኣምላኽ መምለቆ ኮይና። ሕጂ እውን ኣሕዋተይ ኣምላኽ መምለቆ ክገብረልኩም እዩ። ብፅድቂ ጥራይ ኪዱ፣ ሰብ ከይብለኒ ኢልና ኣይንጓዓዝ። ኣሜን ዶ? ኢዮብ ከዓ፣ ኢዮብ ዝበሃል ሰብኣይ ነበረ። ንሱ ፍጹምን ቅኑዕን ንኣምላኽ ሲፈርህን ካብ ክፋእ ዝርሕቕን ሰብኣይ ነበረ። ኣይገርመኩም? ሕጂ ንሕና ኦልድ ቴስታመንት ረእይዎ። እቲ ቀደም እንታይ ነይሩ? ብስርሖም እዩ ነይሩ። ኣይኮነን እንዲ? ሕጂ ግን ብስራሕና ኣይኮነን። ኦልሬዲ ጸዲቕና ኢና። ግን ከም ጻዲቕ ሰብ ተመላለስ እዩ። ልክዕ ድዩ? ሶ እዚኣ ስራሕ ክትኮነና ትኽእል ዶ? Of course. Spiritual is work. You have to. ጸጋ እዩ ዝወሃበካ እምበር ሰርሕ ኢኻ። ኣይኮነን እንዲ? ለይቲ ተሲኻ ክትጽሊ ኢኻ። ኣካይዳኻ ክትዕሪ ኣለካ። ኣይኮነን እንዲ? ሕጂ ኣብ ውሽጥና ውይ ገለ ንብሎ ነገር ኣሎ። እዋ ኣነስ ከምዚኣ ከምዚኣ ገይረት ኣምላኽ ዘክርኩም ደሎ። እዋ እከለ ድበልክሞ፣ ከለ ሰራሕካዮ፣ ገለ ዝበካ ኦቨርናይት ካ ቀጢፍካ ሕጂ ካ ተናስሕካ ካ ሓድሽ ሰብካ ትኸይድ። ልክዕ ድዩ? ከም ኢዮብ ዶ ንኹን? ከም ኖህ ዶ ንኹን? ኣምላኽ ኣብ ዘመን እዚ ኣሕዋተይ ኢዮብ ኖህ ገለ ክንብል ኣይኮና ንውዕል። ኣነ ክትብል ደልየካ፣ ኣነ ካብ ክርስቶስ ጸዲቐ በቲ ሓይሊ ዝበኒ ከዓ እዚ ክገብር እየ ክንብል ኣለና። ከም ኢዮብ ገይሩ ንኣምላኽ ሲፈርህን ካብ ክፋእ ዝርሕቕን ፍጹም ቅኑዕን ሰብ ኣብ ምድሪ የልቦን። ንባርያይ ኢዮብ ኣስተብሂልካ ኣለኻ ኢሉ ኣምላኽ ምስ ሰይጣን ክዓብል ከሎ። ኣይኮነን? እግዚኣብሔር ንሰይጣን ከም ኢዮብ ገይሩ ይመክሓልና ዶ ከምዚ ኣምላኽ? ኧረ ይመክሓልና ዶ? ስምኩም ኣብኣ እትዋ ኣሕዋተይ። በቃ ደይከኣል ሰይጣን እንታይ ድገብር? ደይከኣል ኮይኑ እዩ ዝበቃ፣ እታ እንታይ ደይከኣል እዚ ክትጋገን ክትዛረብን ክትዘልፍን እንዳበዓልካ ገለ። ኣምላኽ ግን ኣይኮነ። ኣምላኽ ግን በቲ ሓይሊ ዝበኒ ብክርስቶስ ንኩሉ ክእሉ ኣይኮነ እንድዩ? ብመንፈሱ ኣብ ፕረዘንስ ኣይኮነ እንድዩ ኣሕዋተይ? ኣብ ፕረዘንስ ተሃሊና እቲ ፕረዘንስ ባዕሉ እዩ ናብ ጽድቂ መንገዲ ድመርሓና። ልክዕ ድዩ? ብባዕልና ተጌርና ግን ከምዞም ኣብ ገዳማት ደለዉ ኢና ንኸውን። ብባዕልና ክንገብሮ ንኽእል ኢና። እንታይ ደኣ? ኤቭሪ ሰከንድ፣ ኤቭሪ ሚኒት እንታይ ክንገብር? ሕጂ ኢዮብ ህይወቱ ረእይዎ። ኢዮብ ሲ ብጣዕሚ ገርመካ ምሽ? ነቶም ደቁስ እንታይ ይብሎም ነይሩ? በዲሎም ከይኮኑ ኢሉስ ይስወሎም ነይሩ። በዲሎም ከይኮኑ ከ? ኢኹም ዶ? ኣሕዋተይ፣ I am very serious ኣብዚኣ። እዚ is a big subject፣ ብዙሕ ግዜ፣ ብዙሕ ሰዓታት ዝወስድ እዩ። ብሓፂሩ ዝነግረና ደሎ ግን ኣምላኽ ካብቲ ድመጽእ ደሎ ጥፍኣት ከድሕነና ኢሉ እዩ። ከም ናይ ኖህ ከውፅኣና፣ ከምልቐና ስለ ደለ እዩ። ይከኣል እዩ። ይከኣል ድዩ? ብኣምላኽ ደይከኣል ነገር የለን። እንታይ ደኣ? ኤቭሪ ታይም ክንጥንቀቕ ኣለና። ድሓራይ እንታይ ድኹም መስልኩም? ንነብስኻ ኣምልኾ ኣላምዳ ድበሃል ትፈልጡ ኣሎ? ኣምልኾ እዚ ምዝላል እዩ ድመስለና። ኣምልኾ ጋ ግን everything that you do to God ኣይኮነን። Everything that you do to God። በቃ ኣብዚ ንዘለሉ፣ ኣብዚ ንሸብሽበሉ፣ ኣብዚ ንብርከኸሉ፣ ኣብ ገዛ ንስብኣሉ፣ ኩሉ ነገር ንኣምላኽ ሓሲብካ፣ ኣምላኽ is worthy ኢልና ንገብሮ ነገር እንታይ ኣምላኽ። ሕጂ ኢዮብሲ ገለ ከይተጋገዩስ እጋገዩ ክኸውን። ንሕና ኣነ ኸዓ እንታይ በዲለ ዶ ክኸውን ክንብል ኣለና። ኣይኮነን ድዩ? ንቁሩብ ግዜ ስራሕ ክኾነና። ዳሕራይ ግን እንታይ እዩ? ኣብ ማይንድ ሴትና ምስ ተተኽለ እንታይ ኢና ክንከውን? ኣብ ማይንድ ሴትና ምስ ተተኽለ ግን ኖርማል ላይፍ ክኾነና እዩ። ልክዕ ድዩ ኣሕዋተይ? ከም ኢዮብን ከም ኖህን ዶ ግበረና? ኣብርሃም ከኣ ኣሚኑ ጸዲቑ እዩ። ግን ጻድቕ፣ ብእምነት እዩ። ንሕና ግን ኣብ ስራሕ ቁሩብ ኣብርሃም ክንጠቕሶ ንኽእል ኢና። ግን እንታይ ኢና ንብል ዘለና? ኣብርሃም ኩን፣ ኖህ ኩን፣ ኢዮብ ኩን እንታይ እዮም? ጻድቃን እዮም። ኣይኮነ ድዩ? ኣብርሃም ከኣ ክሳዕ መወዳእታ ንኣምላኽ ተገዚኡ ዶ? ተኣዚዝዎ ዶ? ነቲ ይስሐቅ ዶ ክስታይ ገይርዎ? ኣይኮነ ድዩ? ነቲ ናትኩም ይስሐቅ ዶ ሎሚ ክስውኦም ደለኹም? ኣሜን ዶ? ይስሐቅ ካስ ክሰውእ ሎሚ ክስውእ እየ እስከ በል። ይስሐቅ ማለት እቲ ቀንዲ ነገር እቲ ኣለኒ ትብሎ ማለት እዩ። ፍልጠት ድዩ? ህይወት ድዩ? ሓዳር ድዩ? ኩላ ኣብታ መሰውእ ተጌርካሉ ኣምላኽ እንታይ እዩ? ሕለፍ በል ዝወደይ፣ ናብቲ ላዕሊ ኪድ ክብለካ እዩ። ንባረኽ ደለና። ሶ ኣሕዋተይ፣ ብዙሕ ምስቲ ኮንሲኩዌንስ ካ ብዙሕ ክዛረብ ኣይደልን እየ። ትፈልጥዎ ኢኹም። ብመንገዲ ጽድቂ ደይ ምኻድ ኮንሲኩዌንስ ብጣዕሚ እዩ ዘለዎ። መንገድና ብጣዕሚ ብዙሕ፣ ምሕልኻታት ዝበዝሖ ገለገሌኹም ምስ ህይወትኩም ተዘራረቡ። ማሕለኾታት ተበዚሑና ኣነ ከማይ ድገብር። There is something wrong ኢልካ እንታይ ትገብር ኣለካ? ምክንያቱ እቲ ማሕለኾታት እንታይ እዩ ዝገብረካ? ካብ ብለሲንግኻ የትርፈካ። ልክዕ ድዩ? ካብ ደስቲኔሽንካ ኣብ ካልእ ትጥወ፣ ካብ በረኸትካ የትርፈካ። ዕዉት ዘይኮነ ናብራ ትነብር ኣይኮነ ድዩ? ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከዓ ዘይቀውም፣ ኣብ መንበር መላገፅቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልቲ ዝምርምሮ ሰብሲ ብፁዕ ኢሉ። ልክዕ ድዩ? እቶም ረሲኣን ከምቲ ንፋስ ዝብትኖም ቦቕቦቕ እዮም እምበር ከምዚ ኣይኮኑን። ንመንገዲ ጽድቅስ እግዚኣብሔር እዩ። መገዲ ረሲኣን ግና ክጠፍእ እያ እሞ፣ ስለዚ ረሲኣን ኣብ ፍርዲ ሓጥኣን ኣብ ማሕበር ጻድቃን ኣይቆሙን እዮም ኢሎም። ኣሕዋተይ፣ ብሓጺሩ እንታይ እዩ? ምስ ረሲኣን ሕብረት የብልናን ኣይኮነን ድዩ? ብርሃንን ጸልማትን ሕብረት ኣለዎ ድዩ? ካብ ደገርም፣ ካብ ድቕድቕ ጸልማት ናበይ ኣሳጊርና እዩ ኦረዲ? ብርሃን። ሶ ኣብ ኮንሲኮንስ ከም ዝድበልናዮም እቲ ሳዕቤን ከቢድ። ብጽድቂ ንመላለስ። ኣሜን ዶ ኣሕዋተይ? ብጽድቂ ንመላለስ ዶ? ብዝተረፈ ኣሕዋተይ ብጎይታ ብጽንዓት ሓይሉን በርትዑ ኢሉና ጳውሎስ። ልክዕ ድዩ? እወ። ሕጂ እቲ ቅልስና ምስ ሕልቅነት ስልጣን፣ ምስ ናይ ጸልማት ገዛኢ ዓለም፣ ምስ መናፍስ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ኣብዚኣ ኣምላኽ ከይበልናያ ክንሓልፍ ደይደሊ፣ ንሕና ጽድቂ ኢና ክንለብስ። ሓጢኣት ተሸኪምና ኣይንዞር፣ ኣነራግፎ። ቂም ተሸኪምና፣ ስሓት ተሸኪምና፣ ኣንካይንድነስ፣ እዚ ኩሉ ናይ ኣምላኽ ኣይኮነን። ናይ ኣምላኽ ባህሪ ደይኮነስ ነራግፎ ኣሕዋተይ። ሓደ ነቲ ሓደ ድማ ክሓልዮ ኣይኮነን። ኤቭሪባዲ ናህና ኣለና ኣይኮነን ድዩ? ነቲ ናህና ባጌጅ ግን እንታይ ኢና ደርቢና እቲ ጽድቂ ኣምላኽ ነልብሶ። እንታይ ኢልዎ? ጽድቂ ደጊም ሕቆኹም ብሓቂ ተዓጢቅኩም ድርዒ ጽድቅን ተኸዲንኩም። ጽድቂ እንታይ? ሰይጣን ከርስሓካ ዶ መጽእ? ኣእምሮኻ ከርስሕ፣ ናብራኻ ከርስሕ፣ ነገርካ ከርስሕ መጽዩ። ልክዕ ድዩ? ሰብ ዶ ልእኸልካ? ኦፍ ኮርስ ብዙሕ ሰብ ልእኸልካ እምበር። ንስኻ ግን እንታይ ኢኻ? ክተለልዮ ምእንቲ ምስ ኣምላኽ ኣብቲ ፕረዘንሱ ምስ ቃሉ ወጊንካ ጠጠው በል። ኣይኮነን ድዩ? ሰብ ብሰብ ይምጻእ፣ ባዕሉ ይምጻእ፣ ሰይጣን እንታይ ክንገብር ኣለና? ደጊም ሕቆኹም ብሓቂ ተዓጢቅኩም ድርዒ ጽድቂ እውን ተኸዲንኩም። ምክንያቱ ኣምላኽ ከዓ ክግዘና እዩ። ኣሜን ዶ? ሶ ብጽድቂ ናይ ምምላስ በነፊት ብዙሕ እዩ ምሽ? ድሕነትካ፣ once saved all saved ከለ ከምኡ ድበሃል የለን። ኣምላኽ ተድሒንካ ክትሕልዋ ኣለካ። ኣይኮነን ድዩ? ኣይኮነን ድዩ? ገዛኻን ፍኒስትራኻን ከፊትካ ትሓድር ኣለኻ ዳ? ኣብዚ ኣለና ድዩ? ኣምላኽ ክሕልዎ ኢሉ ትሓድር ሰብ ኣሎ? ዘለና ኩሉ ነገር እንታይ ክንገብር ኣለና? ምክንያቱ ከርስሓና፣ ከውድቐና፣ ካብ ብለሲንግና፣ ካብ መንገድና ከውፃና ድኸይድ ድመፅእ ብዙሕ ናይ ጸልማት ሓይሊ ኣሎ ማለት እዩ። ሶ በነፊት እንታይ እዩ? ብዙሕ ግዜ ፕሮቴክሽን ኣለ። ኣሕዋተይ፣ ብጽድቂ ኣምላኽ ትመላለስ ከለኻ ፕሮቴክሽን ኣለካ። You are under the anointing of God። ንኣምላኽ ብሌም ክንገብሮ ኣይንውዓል። ካብቲ ክልል ተወፂኻ it's your responsibility። ካብ ጂዘስ ዞን፣ ካብቲ ኣኖይንትድ ዞን ኣይትውፃእ። ልክዕ ድዩ? እዚ ይግበረልና። ሶ ኢተርናል ላይፍ ከዓ ይህልወና እዩ፣ ዘለዓለማዊ ህይወት ማለት እዩ። ሃሌሉያ። እስከ ተሲእና ተባሪኽና ዶ? ኣጣቕዕሉ እስኪ ክብሪ እስከ ምጽኡ። ሃሌሉያ። እስከ ቁሩብ ክንጽሊ ኢና እሞ። ሬከባስ ያላላባስ የረደቦስ። Thank you ኣቦ። ሃሌሉያ። ሃሌሉያ። ሎሚ ተማሂርና ኣለና ኣሕዋተይ። ሃሌሉያ። እግዚኣብሔር ኣምላኽ ድመሃረና እንታይ እዩ? ብጽድቂ ክንመላለስ፣ ጽድቂ ክንለብስ። ሃሌሉያ። ሃሌሉያ። ጽድቂ ክንጸምእ፣ ጽድቂ ከዓ ክንጠሚ፣ ክንዓግብን ብፁዓን ከዓ ክንበሃል ኢና ኣሕዋተይ። ሃሌሉያ። ሎሚ ኣርእስና ካልእ ኣይኮን፣ ብጽድቂ ክንመላለስ። ንመላለስ ዶ ኣሕዋተይ? እስከ ንጸሊ እስከ ቁሩብ። ሃሌሉያ። እዚ ዝተምሃርናዮ ሲንክ ኢን ክኣቱ፣ ሃሌሉያ፣ ኣብ ውሽጥና ክኣቱ እግዚኣብሔር ኣምላኽ ነመስግን። ክንጸምእን፣ ሃሌሉያ፣ ክጠሚን፣ ሃሌሉያ፣ ኩሉ ኣምላኽ ብለሲንግ ኣባና ክኣቱ። ሃሌሉያ። ሪባባባባ ሲያላላቦስ ናይ ዋልታ፣ ሃሌሉያ፣ ናይ ጽድቂ፣ ሃሌሉያ፣ ብሓቂ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ ኢልና ኣሎ። ከምኡ ክንገብር እስከ ጸልዩ ኣሕዋተይ። ሪቤቤቤ ሲያላላሞስ። ኣብዚ እዋን እዚ ብዙሕ ነገር ካብ ህይወትና፣ ካብ ናይ ጽድቂ፣ ሃሌሉያ፣ ህይወት ደእቶ ወፃና ብዙሕ ኣሎ። እግዚኣብሔር ኣምላኽ ጳራቅሊጦስ ወይ ኣራቅሊጦስ ትረዳእና ክሕግዘና እስኪ ጸልዩ። ወራ ባባባባባስ ኣቦ ነፍሲ ወከፍ ሰብ እስኪ ብጻሕ። ሃሌሉያ። ነፍሲ ወከፍ ሰብ ብጻሕ። ሪባባባባላላቦ ሬባባባላላቦ ሬባብያላላቦስ የለለቦስ። ኣቦ ነፍሰ ከፍ ሰብ ብጻዕ። ሃሌሉያ፣ ሃሌሉያ። ብጽድቂ ክንመላለስ፣ ጽድቂ ክንጸምእ፣ ሃሌሉያ፣ ጽድቂ ክንጸምእ፣ ጽድቂ ክንጠሚ ሓግዘና እግዚኣብሔር ኣምላኽ። ሬባባባባቦስ ከምቲ ኖህ ወይ ከዓ ሃሌሉያ ወድኻ ኢዮብ ተባህሎ ኣብ ዘመንና ከዓ ከምኡ ክንበሃል እግዚኣብሔር ኣምላኽ ሓግዘና። ሃሌሉያ። እቲ ሓቅን ሃሌሉያ እቲ ንኣኻ ድኾን መንገዲ ኣርእየና እስኪ በልዎ፣ ጸልይዎ እስከ 5 minutes። ሪባባባላላቦስ ያራራቦስ ያቦሱ ሪባባባባባባባባስ ይሓልልና እኮ እዩ። ሃሌሉያ። ሪባባባላላባላላባራዳባላቦ ይባላላቦስ ራዳቦስ። ኣቦ ነፍሰ ከፍ ቤት ሃሌሉያ፣ ነፍሰ ከፍ ገዛ እቶ ሃሌሉያ፣ ነፍሰ ከፍ ሓዳር፣ ነፍሰ ከፍ ልቢ እተው። ሃሌሉያ፣ ሃሌሉያ። እዚ ሎሚ ተማሃርናዮ ክነቋጽሮ ሓግዘና ኣቦ። ለብዘበን ሃሌሉያ ኣብ ዘመን እዚ ሃሌሉያ ክንመልቀሉ ንኽእል ናይ ጽድቂ መንገዲ ጥራይ እዩ። ሃሌሉያ። በቲ ጽድቂ መንገዲ፣ በቲ ትደልየና፣ በቲ ናትካ መንገዲ ክንመላለስ ሓግዘና እግዚኣብሔር ኣምላኽ። ሃሌሉያ። ኩሉ ትኽእል ኣምላኽ ኢኻ እሞ እግዚኣብሔር ኣምላኽ ክትሕግዘና ሓግዘና እስከ በልዎ። ሃሌሉያ። እቲ ድሓሊ ኣምላኽ ምሳና እዩ። ሃሌሉያ። ብጽድቂ ክመላለስ ሃሌሉያ። ጽድቂ ናይ ድሑራት ሰባት ወይ ከዓ ናይ ቀደም ኣይኮነን። የሱስ ሕጂ እውን ጻዲቕ። ሃሌሉያ። ደጽደቐና ኣምላኽ። ሃሌሉያ። ከምቲ ቅዱስ ድኾነ ከዓ ንሕና ከዓ ቅዱሳን ክንከውን ይደልየና ኣሎ። እስኪ ቅዱስ ክኸውን ሃሌሉያ ቅዱስ ኮይነ ክውድኣ እዛ ዓለም ሓግዘኒ በሎ። ሪባላላባላላቦስ እቲ ድሕግዝ ኣምላኽ ምሳና እዩ ደሎ። መንፈስ ቅዱስ ሃሌሉያ ክንቅደስ ድገብረና ሃሌሉያ ኣብዚ ናይ ጽድቂ መንገዲ ክንመላለስ ድገብረና መንፈስ ቅዱስ ሃሌሉያ ምሳና እዩ ደሎ። ሃሌሉያ። ሪባባላላባራዳባላላባ ባባባባባባባ ነፍሰ ወከፍ ሰብ እስኪ ኣቦ ተንክፍ። ሃሌሉያ፣ ሃሌሉያ። እዚ ተማሃርናዮ 30 60 ክፈሪ ጸለና ኣቦ። ጽድቂ ክንጠሚ ክንጸምእን ሓግዘና። ሃሌሉያ። እቲ ምጽጋብና ሃሌሉያ ካባኻ ክኸውን። ሃሌሉያ። ብፁዓን ክንበሃል ሓግዘና። ሃሌሉያ። የሓለለዩ የሓለለይ ይግደሰለዩ ይግደሰለይ የሓለለዩ የሓለለይ ይግደሰለዩ ይግደሰለይ የሓለለዩ የሓለለይ ይግደሰለዩ ይግደሰለይ የሓለለዩ የሓለለይ ይግደሰለዩ ይግደሰለይ። ሃሌሉያ። እስከ ለምንዎ ድጭነቐልና ድግደሰልና ድሓሊ ኣምላኽ። ሃሌሉያ። እዚ ጓሳና ሃሌሉያ ንሕጣእ ገለ ንበል ደይገድፈና ኣምላኽ። ሃሌሉያ። ኣሕዋተይ ክሳብ ሕጂ ደለና ስለ ደይገደፈና እምበር ስለ ደይገደፍና ኣይኮነን። ሃሌሉያ። ኣብ ድሞለቕናሉን ሃሌሉያ ኣብ ድኸፍኣናን እንዳመፀ ኣጆኹም እንዳበለ ናብ ቅድሚት ደወስደና እቲ ጀማሪን ደምዳሚን ድኾነ የሱስ ክርስቶስ ወዲ ኣምላኽ ምሳና እዩ። ሃሌሉያ። ሄሬዴ ባላላ ባላላ ባሳ የሓለለዩ የሓለለይ ይግደሰለዩ ይግደሰለይ የሓለለዩ የሓለለይ ይግደሰለዩ ይግደሰለይ። ጎይታ የሱስ ኣሎ ምሳይ ኣሎ ምሳይ ኣሎ ምሳይ። ጎይታ የሱስ ኣሎ ምሳይ ኣሎ ምሳይ ኣሎ ምሳይ። መድሓኒየይ ኣሎ ምሳይ ኣሎ ምሳይ ኣሎ ምሳይ። ጎይታ የሱስ ኣሎ ምሳይ ኣሎ ምሳይ ኣሎ ምሳይ። ቅዱስ ኣሎ ምሳይ ኣሎ ምሳይ ኣሎ ምሳይ። ደርሳሌና የሱስ ክርስቶስ ወዲ ኣምላኽ ምሳና ደሎ ኣሕዋተይ። የስ የሱስ ክርስቶስ ኣይገድፈናን እዩ፣ ኣይክጥንጥነናን እዩ። ኣሜን ዶ? ሎሚ መንፈስ ቅዱስ ምሳኻትኩም ኣለንኹ እዩ ድብለና ደሎ። ሃሌሉያ። ኣብ ንኸዶ ኩሉ ኣሎ ምሳና። ሃሌሉያ። ደበረታትዓና። ሃሌሉያ። ድጣበቐልና መንፈስ ቅዱስ ምሳና ኣሎ እግዚኣብሔር ኣምላኽ። ሃሌሉያ። ኣሕዋተይ ናብኡ ጥራይ ንማዕቆብ እምበር ሃሌሉያ ኣብ መንገድና ክንውዳእ ኢና። ሃሌሉያ። ክንብርትዕ ኢና። ብጽድቂ ከዓ ክንመላለስ ኢና። ጎይታ የሱስ ኣሎ ምሳይ ኣሎ ምሳይ ኣሎ ምሳይ። ኣቦይ ናተይ ኣሎ ምሳይ ኣሎ ምሳይ ኣሎ ምሳይ። የሓለለዩ የሓለለይ ይግደሰለዩ፣ ይግደሰለይ፣ ይሓለለዩ፣ ይሓለለይ፣ ይግደሰለዩ፣ ይግደሰለይ፣ ይሓለለዩ፣ ይሓለለይ፣ ይግደሰለዩ፣ ይግደሰለይ፣ ይሓለለዩ፣ ይሓለለይ፣ ይግደሰለዩ፣ ይግደሰለይ። ኣነ እግዚኣብሔር ኣምላኽኩም ቅዱስ እየ እሞ ንስኻትኩም ከዓ ቅዱሳን ኩኑ ድበለና፣ ብመንፈሱ ስለ ዝቕድሰና፣ ብመንፈሱ ጻድቃን ስለ ዝገበረና፣ ብመንፈሱ ከዓ ስለ ዘካይደና ነመስግኖ ኣለና። እግዚኣብሔር ኣምላኽ ሕጂ እውን ኣምላኽና ጻድቕ ኢኻ፣ ከም ጻድቃን ከዓ ክንመላለስ ስለ ትሕግዘና ተመስገን። ብጽድቂ ስለ ንመላለስ ተመስገን። ክብሪ ኩሉ ንኣኻ ይኹን። In Jesus' name, amen.